ዘፍቀረት ትርኢት እዩ ፍለጦ ተሓቁ። ብልብኻ ጠምት ሃካይ እዩ ዓይኒ፣ እግሪ ንዝኸዶ ብዙሕ እዩ ዘመኽኒ። ለማጽ ኣይትጸበ ኩርኳሕ እዩ እቲ መንገዲ፣ ሓሞት ከይዝረግ ገጣ ብላ ከብዲ። ውሽጣዊ ጸጋኻ ኒሕካ በራብሮ፣ ትርጊት ከይስዕርር ኣዕሚኳ ቁበሮ፣ ኣዕሚኳ ቁበሮ። ኩሉ ይብጻሕ እዩ ስኒ ተተነኺሱ፣ ብተስፋ ተኾሊዑ ራኢ ተተሓዲሱ። ወርሒ እኳ ተረጊጻ ጠፈር እውን ተዳህሲሱ፣ ዓለም ጸቢባ ውቅያኖስ ተጣሒሱ፣ ተጣሒሱ፣ ተጣሒሱ። I know what the answer would be. The Eritrean government to simply allow ኢልኩም ካባይ ትልምኑ እምበይ ጸሚኒ ኢልኩም ክትናገሩ ትኽእሉ ተባሂሉ ተባሂሉ። The Northeast. It's home to about 120 million people. About 60% of them are under the age of 20. In Ethiopia remain without justice. A year after releasing an atrocity determined. ብስሩ ክተርፍ ኣለዎ ወይ ከዓ ገደብ ይሃልዎ። እንታይ ኢልካ በቃ ዘለኣለም ኣነ እየ ዝመርሕ። Hardship. Eritrea was blocked from using SWIFT. Heavy machinery purchases from Western countries. ሚድያ መፃውቲ ንክትኮኑሲ ጌርና ኢና ከም ፖይንት። ኣብ ኢድና ዘሎ ኣጽዋር እውን ኣብ ልዕሌኻ ክነዝንቦ ኢና፣ ኣብ ልዕሊ ጸላእትና ክነዝንቦ ኢና ኢልና። ባንካታት እዮም ፋንድ ገይሮሞ። 60 ሚእታዊት ደት ኮይኑ 40 ሚእታዊት ኢኩዊቲ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ንኹልና ከገድሰና ዝኽእል ካብ ኩሉ ኩርናዓት ናይ ዞባና ዝመጸ ዜናታት ብጽፍፍ ዝበለ እክብ ኣቢለ ናባኹም ከሕልፎ ክፍትን እየ። ብዙሕ ምዕባለታት እዩ ዘሎ፣ ብፍላይ ኣብ ቀርኒ ኣፍሪካ፣ ኣብ ሃገረ ኢትዮጵያ ድማ ንኤርትራ ብቐጥታን ብተዘዋዋርን ክጸሉ ዝኽእል ሓበሬታን ኣብ ምዕባለታትን ሓደ ብሓደ ክንሪኦ ኢና። ናይ ኢትዮጵያ ጥራይ ዘይኮነስ እቲ ውሽጣዊ ጸገምን ምስ ኤርትራ ዝተሓሓዝን፣ ከምኡ ድማ ብዛዕባ ቁጠባ ዝምልከት ናይ ኤርትራ ይኹን ናይ ኢትዮጵያ፣ ልዕሊ ኩሉ ድማ ንምዕባለ ንቕድሚት ክንጥምት ከለና፣ በቲ ሓደ ኣብ ኤርትራ ዘሎ ብድሆታት ክንርኢ ኢና፣ በቲ ካልእ ድማ እንታይ ክንገብር ንኽእል ሓሳባት ክፍትን እየ። ናይ ሎሚ ኣርእስቲ ብዙሕ ትሕዝቶ ዘለዋ እያ ክትከውን። ከም ወትሩ ላይክ ምግባር፣ ሰፖርት ምግባር፣ ናትኩም ደገፍ እናተማሕፀንኩ፣ መጀመርያ ከምቲ ልሙድ ኢንተርናሽናል ኦዲየንስ ብዛዕባ ኤርትራ ዝብሎ ዘሎ ክንርኢ ኢና። ሰፖርት ናትኩም ኣይተቋርፁ። Let's start with this one. Atrocity survivors in Ethiopia remain without justice. A year after releasing an atrocity determination, opens in a new tab, for the conflict in northern Ethiopia, the United States government has not made any updates or taken on new policy changes towards justice and accountability. An atrocity determination without meaningful policy change that addresses the pervasive cycle of impunity. እንታይ ንርኢ ኣለና ሕጂ እውን? እቲ ኣምኒስቲ ኢንተርናሽናል ዝበሃል ብፍላይ ነቲ ኣብ ትግራይ ዝነበረ ኩነታት ደጋጊሙ ክፈሓሕሮ ጀሚሩ ከም ዘሎ፣ ኣብ ትግራይ እንታይ ኣጋጢሙ ብዘየገድስ፣ እቲ ወፅዓ ኣብ ትግራይ ዘጋጠመ ናብ ኤርትራ ብኤክስክሉሲቭሊ ምስ ኤርትራ ዘተሓሓዝ የብሉን። ግን እቲ ጀስቲስ ዝብልዎ ትርእይዎ ኣለኹም ብዝተፈላለየ ወገድን ብዛዕባ እቲ ኣካውንታብሊቲ፣ ተሓታትነት ገለ ዝብልዎ ዘሎ ብዙሕ ዘረባ እዩ ዝዝረብ ዘሎ። ኢሊት ናይ ትግራይ ድማ ብግልፂ ዳርጋ ኣቢ ውግእ ኣዊጅልና ኣሎ ክብሉ ጀሚሮም ኣለዉ። ብድሕሪ እቲ ኣብ ኣዲስ ኣበባ ዝተኻየደ ንምትግባር ናይ ውዕል ፕሪቶርያ ዝተገበረ ክትርእይዎም ኢኹም። ብኩሉ ወገን ኩናት ከም ዝተኣወጀሎምን ልዕሊ ኩሉ ድማ እቲ ናይ ወልቃይት፣ ናይ ራያ፣ ናይ ካልእ ኣከራኸርቲ ቦታታት ብወግዒ ናብ ትግራይ ክምለሱ እዮም ስለ ዘይበሎም ከም ኣዋጅ ናይ ኩናት ወሲዶም ኣለዉ። ሕጂ እውን መዝሙር ናይ ኩናትን ቃና ናይ ኩናትን ክደጋግሙ ጀሚሮም ኣለዉ። ናበይ ገጹ ክኸይድ እዩ? ካብቶም ቀንዲ ኩናት ባህላዊ ጸወታና እዩ ዝብሉ ዝነበሩ ኣብ ምንታይ ኩነታት ከም ዘለዉ ክንርኢ ኢና። ኩሉ ድዩ እቲ ህዝቢ ትግራይ ሕጂ እውን ንውግእ ዝጉስጉስ ዘሎ ሓደ ኩነታት ክኸውን እዩ። ንኤርትራ ኸ ብኸመይ ክጸልዋ ክኽእሉ እውን ክንርኢ ኢና። ሓደ ካብቶም ኩሉ ግዜ መበገሲ ዝኾኑ ግን ነቲ ኣጀንዳ ናይ ኣሜሪካ ዝተንበሃልካ እንተሎ በዓል እዚኦም ኣምኒስቲ ኢንተርናሽናል ዝበሃሉ ነቲ ካልእ ኣብ ካልእ ጉዳያት ናይ ኢትዮጵያ ሕጂ ዘጋጥም ዘሎ ገዲፎም ካልእ ነገር ክጽሕትሩ እንተደልዮም ኣብቲ ቦታታት እቲኦም ክመላለሱ ዝኽእሉ፣ ነቲ ኤውሮጳ ሕብረትን ከምኡ ድማ እቲ G7 ብሓደ ኮይኖም ኤርትራ ኣብ መሬት ናይ ትግራይ ኣያተወትን ወይ ከዓ ኤርትራ ኣብ ልኡላዊ መሬት እያ ዘላ፣ ኣብ ዝኾነ ይኹን ግዝኣት ናይ ኢትዮጵያ ከም ዘየላ ዝኾነ ይኹን ዘረባ ብዛዕባ ዘይተዛረቡ፣ ብካልእ ኣዘራርባ እንተዘይተዛሪቦም ኤርትራ ኣብ መሬታ እያ ዘላ እዩ ዘጉልሕ። ምክንያቱ ብዛዕባ ኤርትራ ትኽክል ኣላ ክብሉ ስለ ዘይደልዩ ንጹር እዩ እዚ። ሕጂ እንታይ ይደልዩ ኣለዉ? ኣብቲ ጀኖሳይድ ዝብል ቶፒክ እዮም ኮለል ክብሉ ዝኽእሉ። ምክንያቱ ኤርትራ ኣብ ልኡላዊ መሬታ ከም ዘላ ውዕል ኣልጀርስ ድማ ከም ዘኽብርዎ ድሕሪ ምዝራቦም፣ ሕጂ እታ ኣጀንዳ ክትከውን ትኽእል ኤርትራ ዝፈጸመቶ ገበናት፣ ዝፍጸም ገበናት ሽዑን ሕጅን እናሃለወ ከሎ፣ ጌና ነታ ናይ ኤርትራ ምስ ኤርትራ ከተሓዞም ዝኽእል ነጥብታት ክገድፍዎ ኣይደልዩን እዮም። ሓደ ካብቶም ናይ ብሓቂ ዘሕፍር ፖለቲከኛ ናይ ኣሜሪካ ዝበሎ ድማ ጽንሕ ኢልና ክንርኢ ኢና። In Ethiopia isn't worth much to victims and survivors of these crimes, warned Kate Hickson, Advocacy Director for Africa with Amnesty International USA. The US government must support survivors to ensure they receive the justice and accountability they demand and to which they have a right. The State Department should also seek to update the determination to address justice and accountability issues amid the ongoing armed conflict in the Amhara region, where Amnesty International documented possible war crimes. On March 20th, 2023, So፣ ብሓፈሻ እንተቲ ብዛዕባ ናይ ሰብኣዊ መሰላትን ወይ ከዓ ቅትለት፣ ናይ ዓመፅ ዝተፈፀመሎም ሰባት እንድሕር ክንዛረብ ኮይንና፣ ኣብ ኢትዮጵያ ኣብ ኩሉ ቦታታት እዩ ዘሎ እዚ ኩነታት እዚ። እዚ ብፍላይ ክንደይ ግዜ ደጊመልኩም ኣለኹ። ኣብ ትግራይ ኣብቲ ግዜ ኩነታት ዘጋጠመ 800,000 መይቶም ይብሉ፣ ሚልዮን መይቶም ይብሉ፣ ፍርቂ ሚልዮን መይቶም ይብሉ። ክንዚ ክበሃል ከሎ ኩሉ ኣብ ውግእ ድዩ መይቱ? ብዙሕ ህፃናት ን3 ዓመት ብዘይ መድሃኒት፣ ብዘይ መግቢ፣ ብዘይ ዝኾነ ይኹን ን3 ዓመት ወይ 2 ዓመት ብውሕዱ ብሎኬድ ዓፅዮሞ ነይሮም። እዚ ከዓ ገበን እዩ። መን እዩ ከምኡ ገይሩ ነይሩ? መንግስቲ ኤርትራ ኣይኮነን ገይሩ ነይሩ። መንግስቲ ኢትዮጵያ ናይ ኣቢ ስርዓት እዩ። ናይ ኣቢ ስርዓት ግን የጣቅዑሉን ሽልማት ናይ መግብን ሂብዎ ኣለዉ። ዋይ ኢዝ ናብ ኤርትራ ክኸውን ከሎ እቲ መልሓሶም 2 ሜትሮ ክኸውን ዝፍትን? ኣብቲ ናይ ኣቢሲ ብሕርሻን ብመግብን ኣብነታዊ ተባሂሉ እቲ ወርልድ ፉድ ፕሮግራም ሽልማት ናይ ወርቂ፣ ናይ ገለ ፍሉይ ሽልማት ሂብዎ ነይሩ ኣብ ጥልያን ኣብ ዝሓለፈ እዋን። ስለዚ ድሕሪ እዚ መራሒ እዚ ባካይዱ ትሽልሞ እንተለኻ፣ ነቲ ኣብ ትግራይ ዘጋጥም ዝነበረ ኩነታት ንሱ ብዘፍቀዶ መንገዲ እዩ። ረድኤት ንኸይኣቱ ዝዓግት እንተሎ ንሱ፣ ወይ ድማ እቶም ኣብ ትግራይ ዘመሓድሩ ዘለዉ ብኣፎም እውን ክትሰምዖ ኢኻ ክሳዕ ክንደይ ሕማቓት መራሕቲ ከም ዘለዎም ካብ ተጋሩ ካብ ኣፎም ኢና ንሰምዖ። እዚ ኣነ ዝብሎ ትኪት ኣሎ ከይመስለኩም። ኣብ ኩሉ እዚ ዝግበር ዘሎ ኩሉ ብሓደ ተሓሒዝካ ክትሪኦ ከለኻ፣ እቲ ገበናት ተፈፂሙ እንተኾይኑ እውን ዝለዓለ ተሓታትነት ዘሎ መንግስቲ ናይ ኣብን ፈደራላዊ መንግስትን እዩ። ግን ንዑ ክሓትዎ ኣይክእሉን እዮም። ኣብ ዝኾነ ይኹን ኣካውንታብሊቲ እውን ክወስድዎ ኣይክእሉን እዮም። ምክንያቱ ኩሉ ኣብቲ ውግእ ዝተሳተፈ ክሕተተሉ እዩ። ብኩሉ ወገን ኢኻ ዓመፅ ተፈፂሙ። ካልእ ኣብዚ ዘይጠቕስዎ ዘገርም ኩነታት ናይቲ ኣምነስቲ ኢንተርናሽናል ድዩ ዋላ ገለመለ ኣብ ልዕሊ ኢትዮጵያውያን እቲ ናይ ህወሓት ሰራዊት ዝፈፀሞ ኣይዛረቡሉን እዮም። እቲ ናይ ሰሜን እዚ ክህረም ከሎ መን ይሃሪምዎ? ብድሕሪት መፂኡ ከም ዝሃረሞ እቲ ናይ ትግራይ ሓይሊ እዩ ዝፍለጥ። ብዛዕባ እዚ ኣይዛረቡን እዮም። ካልእ እውን ናይ ትግራይ ሓይሊ ኣብ ካልእ ቦታታት ብዙሕ ፀገም ከም ዝገበረ እውን ኣምሓራን ካልኦት ዓፋርን ይዛረቡ እዮም። ነዚ ጉዳይ እዚ እቲ ኣምነስቲ ኢንተርናሽናል ኣይዛረበሉን እዩ። ስለዚ ኣዚፍ እቲ ናይ ህወሓት ሓይሊ መልኣኽ ዝኾነ፣ ዝኾነ ገበን ዘይፈፀመ ብሞራል ተማእዚዙ ዝኸይድ እንተኾነ ግን ከምኡ ኣይኮነን ሪያሊቲ። እቲ ኩናት ንሶም ከም ዝጀመርዎ ባዕሎም ካብ ኣፎም ወፂኡ ብድሕሪት መፂኦም ነቲ ሰራዊት ናይ ሰሜን እዚ ከም ዝሃርሞ ባዕሎም እቶም ሰራዊት ኣብኡ ዝነበሩ ዘጥቅዑ እውን ክዛረቡ ሰሚዕና ኣለና። ብዙሕ ጭብጥታት እውን ዘድልዮ ኣይኮነን። እዚ ኩነታት እዚ ግን ነቲ ናይ ትግራይ ሓይሊ ኣውፂኻ ኩሉ ግዜ ንመን ንኤርትራ ንምስይጣን ነቲ ካልእ ዝወዓልዎ እዩ። ናይ ፈደራል መንግስቲ ሕማቕ ይገብር ዶ? ኣብ ኣምሓራ ይገብር ኣሎ፣ ኣብ ኦሮሞ ይገብር ኣሎ፣ ኣብ ክልቲኡ ዝገብር እንተሎ ኣብ ትግራይ ኣይገበረን ክትብል ኣይትኽእልን ኢኻ። ስለዚ ጀስት እቲ ጀስቲፊኬሽን ወይ እቲ መረጋገፂ ኣብ ቅድሚኦም እዩ ዘሎ። Antony Blinken announced a US government atrocity determination that all parties to the conflict in northern Ethiopia committed war crimes. It found that the Ethiopian National Defense Forces, Eritrean Defense Forces, and Amhara forces also committed crimes against humanity, including murder, rape, and other So እንታይ ናይ ፈደራላዊ ወታደራት ናይ ፈደራል መንግስቲ ማለት እዩ፣ ናይ ኤርትራ ሰራዊት፣ ናይ ኣምሓራ ሰራዊት፣ እቲ ናይ ትግራይ ከዓ ዋላ ሓንቲ ይፈፀመን። ኦፍ ኮርስ እቲ ናይ ትግራይ ዋላ ሓንቲ ይፈፀመን፣ ንሱ ይጥቀስን እዩ። ዘገርም እዩ። እቲ ዋላ ንስለ ነገር ውግእ እዩ እዚ። ሓደን ሓደን ናይ ግድን እንተሓመቐ ኣብ ልዕሊ ኤርትራውያን ስደተኛታት ኣብኡ ዝነበሩ ዝተፈፀመ ነገር ከም ገበን ክቁፀርን ኣብቲ ሓበሬታ ክኣቱ ነይርዎ። ግን ንሱ ይጠቕስዎን እዮም። ነቲ ናይ ህወሓት ሓይሊ ዝኾነ ገበን ከም ዘይገበረ ናይ መልኣኽ ኦርጋናይዜሽን ስለ ዝኾነ፣ ኦፍ ኮርስ ምስቲ ናቶም ኣጀንዳ ስለ ዝኸይድ ንዑ ክኸስዎ ኣይደልን እዮም። ነቶም ንሶም ዝፀልእዎም ጥራይ እዮም ዝኸሱ። So እዚ ሓደ ክፋል እዩ። ሓደ ካብቲ ኣብ ትግራይ ወፅዓ ተፈፂሙ እናበለ ዘዕገርግር ፖለቲከኛ ካብ ኣፉን ካብ ተግባሩን ክንሪኦ ኢና ሕጂ። እዚ ብራድ ሸርማን ይበሃል። ንኤርትራ ኣብ ዝኾነ ይኹን ኣኼባ ናይ ባይቶ ናይ ኣሜሪካ ኣብ ዝተገበረሉ ንኤርትራ ግድን እዩ ክፀርፍ ዘለዎን ክኸስስ ዘለዎን ብዘየገድስ። ሕጂ እንታይ ይብል ኣሎ ስምዕዎ፣ እቲ ዘሕዝን ክፋል ናቱ ብክልቲኡ ክንሪኦ ኢና። ኣብ ናይ ቃዛ ዝገበሮ ከርእየኩም እየ። Have we even asked, because I know what the answer would be, the Eritrean government to simply allow us to land food at the Eritrean ports and to have our trucks go directly into Tigray? As you know, our relationship with Eritrea is very negative at the moment, given the Eritrean. But it would be nice to ask and have them say, "No, we would like to have blood on our hands." እንታይ ይብል ኣሎ እስከ? እቲ ኩሉ ሰብ ከም ናቱ ክፍኣት ኣብ ልቢ ዘለዎ እዩ ዝመስሎ። እንታይ ዝብል ዘሎ? ንመንግስቲ ኤርትራስ ሓቲትናዮ ደና ንረድኤት ናብ ትግራይ ንክንእቱሲ ብመንገዲ ናይ ወደባት ናይ ኤርትራ ከፍቅዱልናሲ ሓቲትናዮም ዲና ይብል ኣሎ። ነታ ናይ ስፔሻል ናይ ኣፍሪካ ኤንቮይ ዝብልዋ ሞሊፊ ትበሃል ማለት እዩ ናይ ኣሜሪካ። ምስ ሓተታ ሓቲትናዮ ዶ ነቲ መንግስቲ ኤርትራ ምስ በለቶስ፣ ከምቲ ኩልና ንፈልጦ ምስ መንግስቲ ኤርትራ ጽቡቕ ዝምድና የብልናን። ኦፍኮርስ የብልካን፣ ዩኒላተራል እገዳ ኣውሪድካላ ኣለኻ። ዘይተኣደነ ሕማቕ ኣብ ታሪክ ናይ ኤርትራ ካብ ሕማቕ ናብ ሕማቕ ናብ ሕማቕ ናብ ሕማቕ ጥራይ ዝኸይድ ታሪክ ናይ መንግስቲ ኣሜሪካ እዩ ዘሎ። ሕጂ ድማ ባዕልኹም ብዘይ ዝኾነ ይኹን ናይ UN ቻርተር ድዩ ዝኾነ ይኹን ክሲ ዘይብሉ ሓደ ጽኑዕ እገዳ ኣብ ልዕሊ ኤርትራ ኣውሪድኩም ኣለኹም። ንሓን ንግደፎ። ሓቲትናዮ ዶ ምስ በሎ ኣይሓተትናን ኢላቶሲ ዘይተሓትዋ እቲ መልሲ እኮ ኖ ምዃኑ ንፈልጥ ኢና፣ ግን ክሳብ ክንደይ ኣብ ልዕሊ ህዝቢ ትግራይ ሕማቕ ክገብሩ ድልውነት ከም ዘለዎም ንክንፈልጥ ካብ ኣፎም ክወፅእ ክንፅበዮ። መንግስቲ ኤርትራ ሕራይ ምስ በሎም ከዓ ኖ ኢሉና ክብሉ እዮም እኮ። ናይ ብሓቂ እዮም ዘገርሙ እዚኦም ሰባት እዚኣቶም። እንተዝሓትዎ እቲ መንግስቲ ኤርትራ እንታይ ምበሎም እስኪ ክንሰምዕ ኢና። We want to see as many Tigrayans as possible die from famine. We will not allow our ports to be used. Just to put it on the record. እንታይ ዝብል ፀኒሑ? ናይ ብሓቂ እቲ ክፍኣት ናቱ እንዲ ዘውፅእ ነይሩ። ህዝቢ ትግራይ ክመውት ይደልዮም፣ ሞት ናይ ተጋሩ ይደልዮም። ስለዚ ዝሕተትዎ ኖ ምስ በለ እቲ ስቃይ፣ እቲ ኣቢ ንኸይኣቱ ወይ ኣብ መንጎ ክልል ትግራይ ዘሎ መራሕትን ኣብ መንጎ ኣብን ዘሎ ፀገም ኣክንዲ ንዑ ዝዛረብ እቲ ረድኤት ንኸይኣቱ ናብ ትግራይ እንታይ ከልኪልዎ ዘሎ ነቲ መሰረታዊ ሕቶ ክንዲ ዝዛረብ እንታይ ዝገብር ዘሎ? እታ ዘይተሓተተት ኣብቲ ጉዳይ ናይ ውሽጣዊ ኩነታት ናይ ኢትዮጵያ ኢድ ዘይብላ ሃገር ኤርትራ ንዓ ኣብ ምስይጣን እዩ ኣጀንዳ ናቱ። ስለምንታይ ከምዚ ይገብር ኣሎ? ተመሳሳሊ ገፀ ባህሪ ናቱ ኣብ ናይ ኤርትራን ኢትዮጵያን ጥራይ ኮንካ ትሪኦ፣ ኣብ ካልእ ፖለቲካ ናይ ዓለም ከ እንታይ ይገብር ሕጂ ክንሪኦ ኢና። ኤርትራ ግን እንታይ ኢላ ነይራ? Put it on the record. Question is, Assab was a free port. Massawa was a free port to Ethiopia. This was declared early 1991. We believe this port should be free not only for Ethiopia, for everybody else who wants to. 99 ፕሬዚደንት ኢሳያስ ዝበሎ ግን እንታይ ይብል ኣሎ? ዓሰብ ይኹን ባፅዕ ፍሪ ፖርትስ ናይ ናፃ ሰርቪስ ዝህብ ዝነበረ ወደባት እዩ ነይሩ። ንዑ ዝቕይር መግለፂ ድማ ኣይሃበን። ድሕሪ ሕጂ ንኢትዮጵያ ወደብ ኣይንህባን ኢና፣ ክንዓፅዋ ኢና ክብል ኣይተሰምዐን። ብሓፈሻ ግን ኩሉ ግዜ ናቶም ኣጀንዳ ንኤርትራ ንምስይጣን ስለ ዝኾነ ረእይዎ እዚ ፖለቲከኛ። ሕጂ ብዛዕባ ካልእ ኣጋጣሚ ለንቀነ ዘጋጠመቶ ኩነታት እዩ። I think ኣብዚ ዝሓለፈ ዝተወሰነ እዋን ዘጋጠመት እያ። Mister Sherman, what are your thoughts on the Get out of my way? እዚ ትሪእዎ ዘለኹም the same ሰብ እዩ። ብዛዕባ እንታይ እዮም ዝሓትዎ ዘለዉ? እስራኤል ኣብ ጋዛ ትገብሮ ዘላ ልዕሊ 30,000 ቀቲላቶ ኣላ። መን እዩ ዝኸፍሎ ይብልኹም ኣለዉ። 719,000 ዶላር ካብ መን ተኸፊሉ ኣሎ? ካብቲ ናይ እስራኤል ሎቢ ግሩፕ ኤይፓክ ዝበሃል ማለት እዩ። ንሱ ነቲ ናቱ ፖለቲካዊ ጎስጓስ ይኹን ኩሉ ከባቢ ናብ ሚልዮን ዝፀጋጋዕ ገንዘብ ማለት እዩ። ገንዘብ ፋንድድ ኮይኑ ዘሎ እዩ። ብዛዕባ ሪል ጀኖሳይድ ዝፍፀም ዘሎ ኣብ ቅድሚ ዓለም ኣብ ቅድሚ ካሜራ ዝፍፀም ዘሎ ብዛዕባኡ ክሓትዎ ከሎ እንታይ ክብል ይስምዕዎ? ስለዚ ሓደ ሰብ እንታይ ዓይነት መርገፂ ኣለዎ፣ እንታይ ዓይነት ኣካይዳ ኣለዎ፣ እንታይ ዓይነት ሕልና ኣለዎ፣ ኣብ ካልእ ብዛዕባ ኤርትራ ብዝበሎ ጥራይ ዘይኮነ ኣብ ካልእ ፖለቲካ ናይ ዓለም እሞ ኣብ ቅድሚ ካሜራ ዝፍፀም ዘሎ እሞ ካብ ቆልዓን ሰበይትን ከም ዘለዎ ዝፍለጥ ዘሎ ኣብ ዘጋጥም ዘሎ ናብኡ ዘሎ መርገፂ ራዩ ድሕሪኡ እንታይ ዓይነት ረብሓ ከም ዘለዎ ትፈልጥ ማለት እዩ። Why are you running? Why are you running? We're just trying to talk to you about 30,000 Palestinians who've been murdered. Your hands for the genocide. You are trying to kill everybody. You're trying to kill everybody. So እንታይ ይብሎም ኣሎ? ናበይ ስለምንታይ ትሃድም ኣለኻ? ነዚ ሕቶ ትሕተተልና። ስለምንታይ ንእስራኤል እዚ ኩሉ ግፍዒ ክትፍፅም ከላ ትድግፋ ኣለኻ ወይ ጠጠው ንክብል ዘይትገብር ምስ በልዎ፣ ኖ፣ ኩልኻትኩም ንስኻትኩም ንዝኾነ ኣይሁዳዊ ንክቕተል ኢኹም ትደልዩ ይብሎም ኣሎ። ነቶም ኣሜሪካውያን ኣብ ኣሜሪካ ናብ ቤት ፅሕፈቱ እናኸደ ዝዛረብዎ ዘለዉ ክሳብ ክንደይ ናይ ሞራል ምምሽማሽ ዘለዎም ፖለቲከኛታት ናይ ረብሓ ሰባት ምዃኖም። እዚ ጉዳይ ናይ ትግራይ ድማ ብፍሉይ ናይ ትግራይ ድንጋፅ ስለ ዘሎ ገለ ኣይኮነን፣ ተኸፊሉ ስለ ዘሎ ጥራይ። It's just about እቲ ረብሓ ናቶም እዩ እምበር ብዛዕባ ኣብ ትግራይ ዘሎ ኩነታት፣ ኣብ ትግራይ ንዝሞተ ድንጋፀ ነይርዎ እንተኮይኑ፣ ንኣብነት ካብ ድንጋፀ ተበጊሱ እዩ ኣብ ትግራይ ንዘጋጠመ ኩነታት ይድግፍ ኣሎ እንተኢልካ፣ ኣብ ቃዛ ዝግበር ዘሎ ድማ ንዑ ምደገፈ ነይሩ። ግን እንታይ እዩ እቲ ሂፖክረሲ፣ እቲ ምስሉይነትን ሓሶትን ትሪእዎ ኣለኹም። ኣብ ትግራይ እስከ ምስ መንግስቲ ዓብ ሓያል ትዋጋእ ስለ ዝነበረት ደንጊፁ ምስ ንኣሽቱ ክኸውን ኮይኑ ደልዩ ምበልካ ነይርካ። ኣብ ቃዛ ከ መን እዩ ዝያዳ ኣንፃር እቲ ዝሓየለ ኣሜሪካን እስራኤልን ዓበይቲ ኣፅዋራት ዝዘንቦ ዘሎ ሰብ ቆልዓን ሰበይትን ዝሞተሉ ዘሎ? ኣብኡ ግን እንታይ እዩ? እስራኤል ፅቡቅ ትገብር ኣላ። እሱ ኸ እቶም ኣብ ሓማስ እቶም ፈለስጤማውያን ስግኣት እዮም ንኣይሁድ ብምባል ይዛረብ ዘሎ። ስለዚ እቲ ሓሶት ናቶም ባዕሉ ግዜ ምስ ግዜ እዩ ዝገሃድ ማለት እዩ። So እዚ ከም ትሪእዎ ዘለኹም እዚኦም እዮም እቶም ፖለቲከኛታት። ሓቀኛ ምስሎም ድማ ከምዚ ጌርካ ክትፈልጦም ዝከኣልካ ጥራይ እዩ ዝበርሃልካ። ስለዚ እዚ እውን ንክንፈልጦ ክሕግዘና እዩ። ሕጂ ንመለስ ናብ ቁጠባ ክምለስ ኢና። ቁጠባ is very important። ብፍላይ ቁጠባ ናይ ኢትዮጵያ ለንቀነ ዝወፅእ ዘሎ ሓበሬታታት ክንርኢ ክንፍትን ኢና። ምናልባት ቁሩብ እውን ከስሕቐኩም ስለ ዝኽእል እዚ ናብ It's home to about 120 million people. About 60% of them are under the age of 24. So it's a young country with a sizable student population. And on Friday night, a number of these students pulled off a heist. They took millions of dollars from Ethiopia's largest bank, the state-run Commercial Bank of Ethiopia, but it was not some elaborate robbery. No, the students just took advantage of a computer glitch. The bank stopped monitoring withdrawals, and the people simply took advantage of that. So ብዛዕባ ጉዳይ ናይ ባንክ ናይ ኢትዮጵያ ኣብ ኢንተርናሽናል ሚድያ እውን ኣቴንሽን ይረክብ ኣሎ፣ ሞር ሓበሬታ ድማ ብዛዕባኡ ይወፅእ ኣሎ። ስለዚ እቲ ናይ ኮምፒውተር ግሊች ወይ ከዓ እንታይ ዓይነት ፀገም የጋጢሙ ነይሩ ትገልፅ ኣላ። ኢትዮጵያ ዓባይ ሃገር፣ ብዙሕ ተምሃሮ ዩኒቨርሲቲ ዘለዋ እያ። መን እዮም እቶም ቀንዲ ስርቂ ገይሮም፣ ብኸመይ ገይሮም፣ ኣብዚ ክትሰምዑ ኢኹም። ሕጂ እቲ ዘጋጠመ ኩነታት ሞር ሓበሬታ ስለ ዝርከብ ዘሎ ልስና። Here's our report. When you think about college life, what comes to mind? Instant noodles every day. ተምሃራይ ዩኒቨርሲቲ ምዃን ኩሉ ግዜ ድኽነት፣ ሽግር፣ ተመሳሳሊ ምግቢ ምብላዕ፣ ስልቹው ህይወት፣ ማለት ፋን ዘለዎ ህይወት ግን ናይ ገንዘብ ሽግር ዘለዎ ማለት እዩ። ተምሃራይ ማለት ኩሉ ግዜ ናይ ገንዘብ ሽግር እዩ ዘለዎ። እዚኣ መዓልቲ እዚኣ ብኸመይ ገሊፆማ ኣለዉ? If that last bit sounds relatable, you'll wish you were in Ethiopia this weekend. Ethiopia's እንታይ ኢሎም ኣለዉ እስኪ? ተምሃራይ ናይ ህይወት መሰልቸው፣ ገንዘብ ዘይብሉ፣ ድኽነት ዘለዎ ኢልና ንዛረብ ተለና፣ እዚ ኩሉ ናይ ኩሉ ተምሃራይ ህይወት ክኸውን ከሎ፣ ኩሉ ተምሃራይ ግን ሕልሚ ናቱ እዛ መዓልቲ እዚኣ ኣብ ኢትዮጵያ እንተዝነብር ጥራይ ምኾነ እዩ ሕልሚ ናቱ። ስለምንታይ? ኣብ ኢትዮጵያ ዘጋጠመ ጸጋ ብኸመይ ገሊጾሞ ኣለዉ ረኣዩ ሕጂ። Ethiopia's biggest bank, the Commercial Bank of Ethiopia, or CBE, faced a technical glitch on Friday night. It would process the transaction but not update the balance sheet, meaning people could keep withdrawing money even after their accounts ran out, because the bank didn't correctly debit their accounts. Now, it seems this So እቲ ጸገም እንታይ ኣጋጢሙ ነይሩ? ዝኾነ ሰብ ካብ ባንኪ ከውፅእ ከሎ ቴክኒካል ኤረር ኣጋጢሞም፣ እቲ ገንዘብ ክወፅእ ከሎ ኣብቲ ባንኪ ሲ ባላንስ ሺት ናቶም ኣጃስት ኣይገብርዎን እዮም ነይሮም። ስለዚ እንታይ ማለት እዩ? ንኣብነት 1000 ዶላር፣ 1000 ብር እንድሕር ኣውፂኻ ካብ ባንክኻ፣ ኣብቲ ባላንስ ሺት ናትካ 1000 ጎዲሉ፣ 1000 ኣውፂኻ ኣብቲ ዘለካ ባላንስ ድማ ብ1000 ከም ዝጎድል ክገብር ነይርዎ። እቲ ባላንስ ቼክ ዝገብር ዝነበረ ግን ንሱ ከም ዘይገብር ኮይኑ፣ እቲ ቴክኒካል ኤረር ማለት እዩ። ብኻልእ ኣዘራርባ እቲ ዘውፃእኻዮ ገንዘብ ኣብቲ ሕሳብሲ ከም ዘይምዝገብ ኮይኑ ማለት እዩ። So this is one of the ናይ ገለገለ ጸሎታት ዝሰምረሉ ኩነታት እዩ ነይሩ። ስምዕዎ ሕጂ። Glitch manifested late on Friday night. Since it was late, perhaps the bank could have swept this glitch under the carpet, were it not for Ethiopian students. Some student pulling an all-nighter must have needed a midnight snack. They would have gone to the ATM and noticed the glitch, which means the news spread like wildfire across campus. And soon every student was draining the bank. Addis Ababa University, Jimma University, and Dilla University were the hotspots. So እቲ ሓበሬታ ገለ ተምሃሮ ዩኒቨርሲቲ ምስ ፈለጥዎ ኢሚድየትሊ ከም ሓዊ ተላቢዑ እቲ ዜና ማለት እዩ። ኣዲስ ኣበባ ዩኒቨርሲቲ፣ ጅማ ዩኒቨርሲቲ፣ ካልኦት ሰለስተ ዩኒቨርሲታት ተን ቀንዲ ነቲ ብኮ ዝተጠቀማሉ ምዃነን እዩ ዝንገር ዘሎ። ከባቢ 40 ሚልዮን ዶላር ተባሂሉ ነይሩ። እቲ ገምጋም ግን ሕጂ ካብ 40 ክሳብ 100 ሚልዮን ዶላር ክኸውን ዝኽእል ብብር ሕሰብዎ። ሕጂ ክንምንታይ ብዚ ሕጂ ዘሎ ሸርፊ ክንምንታይ ገንዘብ ወፂኡ ኣሎ? እቲ መንግስቲ ዝወስዶ ዘሎ ስጉምቲ ድማ ክንርኢ ኢና ሕጂ። Students there went on a frenzy, so much so that the bank CEO blamed them directly for the loss. He has asked the students to return the money they took. He promised that no legal action will be taken against them. University authorities are also urging the students to return the cash. But knowing students, there's a good chance that most of the money is already gone. So the bank may have a tough time getting anything back. So እቲ ባንኪ ልመና እዩ ጀሚሩ ዘሎ ነቶም ተምሃሮ ዩኒቨርሲቲ ነቲ ገንዘቦም ክመልስዎ ከም ዘለዎም፣ ከምኡ ድማ እቲ ዩኒቨርሲቲ ሓለፍቲ እውን ክመልሱ ጀሚሮም ኣለዉ። And guess what? ምስዚ ናይ ኢትዮጵያ ቁጠባ ዘሎ ገለገለ ካብቲ ርብሕ ዝበለ ገንዘብ ዝወሰዱ ድሮ ነቲ ትምህርቲ ከቋርፅዎ ከም ዝኽእሉ ምፍላጥ የድሊ። ናቶም ትካል ክገብሩ ድዮም? ክሳብ 70 ፐርሰንት መንእሰይ ስራሕ ዘይብሉ እዩ ዝበሃል ኣብ ኢትዮጵያ። ስለዚ ኣብቲ ሽቕለት ኣልቦነት፣ ቁጠባዊ ክራይሲስ ንዘሎ ኩነታት ከምዚ ዓይነት ጸጋ ረኺቦም፣ ምስቲ ኣብ ገንዘብ ዘለዎም ርድኢትን ኩነታትን ኣብ ግምት ብምእታው እዚ ኩነታት እዚ ክኸውን ዘይክእል እዩ። እንታይ ትብል ጸኒ፣ እንታይ ይብል ጸኒ እቲ ሪፖርት? ወረግ ትገሊዩስ ቀደም ተበሊዑ እውን ክህሉ ይኽእል እዩ። ኣብ ዝሓለፈ እውን ርኢና ነርና። ምናልባት ንገለገለ ምስ ደወሉሎም ዘጋጠመ ኩነታት። ኢትዮጵያ ንግድ ባንክ ነበር የምንደውለው። አቤት፣ ምን ልርዳችሁ? ትናንትና በባንካችን ኤቲኤም ማሽን ላይ በትርፍ የሌሎትን ገንዘብ ስላወጡ በፍጥነት እንዲመልሱ ለማሳወቅ ነው የደወልነው። ኧረ እባክህ፣ የበላኸው ይመለስ። ሙድ ትይዛለህ እንዴ? እባክዎትን ደንበኛችን ገንዘቡን So ትሮሊንግ ብዛዕባኡ ብዙሕ ቪድዮታት እዩ ዝስራሕ ዘሎ። ሓንቲ እውን ኣላትኒ ብዛዕባ እቲ ዘሎ ኩነታት። So ከም ንሪኦ ዘለና እቲ ገንዘብ ብዙሕ ተስፋ ከም ዘይብሉን ሕሉፍ ሓሊፎም ከማን ኣብ ገለገለሲ ድፍረት ናቶም ነቲ ጉድለት ናቶም ሲ ናብ ህዝቢ ከላግቦ ባዕልካ ዝፈጠርካዮ ፀገም እሞ ከዓ ሰብ ዝረኸቦ ፀጋታት ሕጂ ክመልሱልካ ኣይክእሉን እዮም ብምባል እዚ ኩነታት እዚ እቲ ሓላፊ ናይቲ ባንኪ ነቲ ንሱ ዝገበሮ ጉድለት ሓላፍነት ዝጎደሎም ተምሃሮ ንሕና መፃኢ ሃገር ከመሓድሩልና ዝደልዩ ዘለዉ ንሳቶም ድማ ሃብቲ ናይ ሃገር ክምዝምዙ ብምባል ብዙሕ ከም ዝኾነኖም። ኦፍኮርስ እቲ ከምዚ ዓይነት ጌጋ ከጋጥም ጌጋ የጋጥምን ኣይኮነን፣ ግን እቲ ተምሃራይ እውን ክመልስ ይግብኦ እዩ። ብሓቂ ከምዚ ዕድል ሃጓፍ ስለ ዝተረኽበ ክሰርቆ ኣለካ ነቲ ባንክ ማለት ኣይኮነን። እዚ ዓይነት ቴክኒካል ኤረር ድማ ኣብ ኩሉ ከጋጥም ከም ዝኽእል ምግንዛብ የድሊ። So again ንእሽተይ ንስማዓያ ናብታ ሓንቲ ኣርእስቲ ዘላትና of millions. The exact amount isn't known. The Commercial Bank of Ethiopia hasn't given a final figure. It could be that they don't know, or maybe they're embarrassed. Because estimates range from 2.4 to 6 billion Ethiopian birr. That's between 42 to 105 million US dollars. It's a lot of money to lose over the course of a few hours. The bank realized what was going on in the early hours of Saturday, and it hit the kill switch. It halted all transactions until the glitch was fixed. This affected all online payments, bank-to-bank transfers, and even ATM withdrawals. This wasn't just limited to CBE customers. So ብሓፈሻ እቲ ኩነታት ንብዙሕ ሰብ ከም ዝፀለወ ናብቲ ፀገም ምስ ኣጋጠመ እቲ ኮመርሻል ባንክ ናይ ኢትዮጵያ እቲ ዝዓበየ ባንክ ስለ ዝነበረ ንብዙሕ ሰብ ገንዘቡ ከውፅእ ከም ዘይክእል ከም ዝገበሮ ናቶም ባንክ ጥራይ ዘይኮነስ ምስ ካልኦት እውን ትራንዛክሽን ስለ ክህሉ ዝኽእል ንኩሉ ፍሪዝ ገይርዎ ነቲ ቁጠባ ብዙሕ ከም ዝሃሰዮ እዩ ዝንገር ዘሎ። ስቲል እቲ ፀገም እውን ሙሉእ ብሙሉእ ኣይተፈትሐን። ኣይ ቲንክ እዛ ቪድዮ እዚኣ ምሳ ትተሓሓዝ እያ፣ ሽዑ ክንሰግር ኢና። ችሁን በሚገባ አዳምጡ። ጤፍ ብርቁ ማናያው፣ ጤፍ ብርቁ ማናያው። አቤት አትልም? የሽንኩርት ሀብታሙ፣ የሽንኩርት ሀብታሙ። እሺ። ዘይቱ ውድነ፣ ዘይቱ ውድነ። ናይ ሽጉርቲ ሃብታም ዘይቲ ውርደት እዩ። ኣሽማት ተቐይሩ ኣብ ኢትዮጵያ እዮም ዝብልኹም ዘለዉ። ኣሽማት ናይ ቤት ትምህርቲ ናይ ክላስ እያ ትፅውዕ ዘላ። ምናልባት ዝርዳእኩም ተኮይኑ በራ መስሓቂ እዩ። ከምዚ ዓይነት ኣብ ግዜ ኮቪድ እውን ኣውፂኦም ነይሮም። ኣይ ሪሊ እቲ ክሬቲቪቲ እኳ ደስ ዝብለኒ እዩ፣ መስሓቂ እዩ ከዓ። ሽሮዬ አሳሳኸኝ፣ ሽሮዬ አሳሳኸኝ። እና እጅህን አታውጣ። በቆሎ ቢከዳኝ፣ በቆሎ ቢከዳኝ። ወሬ ታወራለህ አይደል? ፌቨሬት ሕጂ ትመፅእ እያ። የኪራይ ቤት አስጨናቂ፣ የኪራይ ናይ ገዛ ክራይ ኣጨናቂ እዚኣ ማይ ፌቨሬት ናተይ። ምስቲ መነባብሮ ዝቃዶ ሽም፣ ምስ ግዜኡ ዝቃዶ ሽም እንዲኻ ከተውፅእ ዘለካ ንደቅኻ። ናይ ገዛ ክራይ ኣጨናቂ ኢሎሞ ንሓደ ቤት ማለት አስጨናቂ። እሺ። ስኳር ነህ የሩቅ ሰው፣ ስኳር ነህ የሩቅ ሰው። እሺ። ሽምብራው ድል ነሳ፣ እቲ ገዛ ሽምብራው ድል ነሳ። ሲሪየስ ወሬ ታወራለህ አይደል? ኣብ ክላስ ዘላ። ኤኒዌይ፣ ጥጋቡ ዘገየ፣ ጥጋቡ ዘገየ። ጥጋቡ ዘገየ። አልመጣም ዛሬ። ትምህርቲ እውን ኣይወፈረን፣ ኦልሬዲ ኣብኪሩ ኣሎ ማለት ኢላ። So እንታይ ማለት እዩ? እዚ እውን ነቲ ዘሎ ኩነታት ፀቕጢ ናይ ቁጠባ ንምግላፅ ዝገብርዎ ዘለዉ እዮም። ሕጂ ኣብቲ ሲሪየስ ቁጠባ ትምህርቲ ናትና ክንመለስ ኢና፣ ዜና ናትና ክንመለስ ኢና። ሓደ ሓደ ከምዚ ከስሕቐና ስለ ዝኽእል ሰሓቕካ ኣገዳስነት ስለ ዘለዎ ክንርኢ ኢና። ሕጂ ንመለስ ኣብቲ ካልእ ኣርእስትና፣ ከም መሳገሪ ግን ነዚኣ ክንርኢ ኢና። ኬምኤች ፃንሒት ዝነበሮ ጋዜጠኛ ቴድሮስ ፀጋይ ገሊፁ። ኣብቲ መድረኽ ብዛዕባ ዝተልዓሉ ነጥብታት ክሳብ ሕዚ ብወገን ትግራይ ምላሽ ዘይተዋሃበሉ ምኽንያት እውን ግልፂ ኣይኮነን ኢሉ። ዝርዝሩ ከም ዝስዕብ ክቐርብ እዩ። ምስ ትግራይ ሚድያ ሃውስ ፃንሒት ዝነበሮ ወናኒ ርእዮት ሚድያ ዝኾነ ጋዜጠኛ ቴድሮስ ፀጋይ ብዛዕባ ቀዳማይ ሚኒስትር ኢትዮጵያ ምስ ተወከልቲ ትግራይ ዝተባህሉ ወገናት ዝገበርዎ ዘተ ኣመልኪቱ ብዙሓት ሓሳባት ዘልዓለ ኮይኑ፣ ዓላማ እቲ ዘተ ማሕበረሰብ ዓለም ንምድንጋር ኮይኑ፣ ውሽጣዊ መልእኽቱ ድማ ናይ ኲናት ኣዋጅ ምዃኑ እዩ ገሊፁ። እዚኣ ይገብር ኣለኹ፣ ለውጢ ንምምፃእ ሲ ናይ ኩሉ ሓሳብ ይሰምዕ ኣለኹ ንምባል ነቲ ናይ ዓለም ለኸ ሕብረተሰብ ወይ ነቲ ናይ ዓለም ሕብረተሰብ ንምድንጋር ዝፀውዑ እዩ። ኣብይ ከምዚ ዓይነት መድረኻት ፈጢሩ ብጣዕሚ መጋገይ ዝኾኑ ዓይነት ቲያትራት ምፍጣር ይኽእል እዩ። ኣክቹሊ ከዚ እውን ዝፍትን ዘሎ እንታይ እዩ? ረእዩኒ፣ ምስ ኩሉ ዓይነት ናይ ሕብረተሰብ ክፍሊ ምምይጥ ይገብር ኣለኹ፣ ሓሳብ ይወስድ ኣለኹ፣ ሓሳብ ይህብ ኣለኹ፣ ዝኾነ ዓይነት ፕሮሰስ ጀሚረ ኣለኹ ዓይነት ስእሊ ብቲ ናይ ዓለም ለኸ ሕብረተሰብ ክህሉ ንምግባር እዩ እቲ ፈጢርዎ። ሌክቸር ገይሩ ኣምሲሉ ቲያትር ሰሪሑ እዩ ከይዱ። እንቲ ቲያትር ብጣዕሚ ኮንስኮንሻል ዝኾነ ቲያትር ምዃኑ እዩ ዘነጋግረና ዘሎ። ሲግናል ክልእኸሎም ዝደለዩ ሰባት እኒአው። ንኣብነት እቲ ናይ ሻዕብያ ሓይሊ ግልፂ ዕድመ ዘቕረበሉ ምይይጥ እውን እዩ ክትብል ትኽእል ኢኻ። ቢካዝ ናይ ኣልጀርስ ስምምዕነት ጠቒሱ ብኡ መሰረት ኢና ንኸድ፣ ስለዚ ስግኣተይ ይፅውኻ ማለት በቃ ኣይትስጋዕ፣ እቲ ዝሓዝካዮ መሬት ሒዝካ ክትቕፅል ኢኻ። ኢንፋክት ካልኦት ግዝኣታት እውን እንድሕር ትወሲድካስ ኣይንቃወም ዓይነት መልእኽቲ ለመሓላለፈሉ እዩ። ብካሊእ ወገን እውን እቲ ትፈርሕዎ ግዝኣት ሲ ካሊእ ኣይህብልኩም እየ ትስክኡ ኢሉ እቲ ናይ ኣምሓራ ብሄርተኝነት ሲግናል ዝሃበሉ እውን እዩ። ንትግራይ እውን እቲ ዝመፅእ ዘሎ ክትርድእዎ እኒአኹም ወይ ኩላታ ንብለኩም ትቕበሉ ወይ እቲ ዝመፅእ ክትርድእዎ እኒአኩም ኢሉ ዲክላሬሽን ኦፍ ዋር ዊዛውት ብግልፂ ተለይኮነስ ብትክክል እንድሕር ኣሰሚዕ። ሶ እንታይ ዝብል ዘሎ እዚ ኢሊት፣ ገለ ካብቶም ኢሊት ናይ ትግራይ ኣብ ፍሉይ ፅልኢ ኣብ ልዕሊ ኤርትራ ዘለዎ ሰብ፣ ኣብይ ኣሕመድ ኣብቲ ርክብ ምስ ወከልቲ ህዝቢ ትግራይ ዝገበሮ እንተሎ ቅሉዕ ወራር ኣብ ልዕሊ ትግራይ እዩ ኣዊጁ ዘሎ። ዲክላሬሽን ኦፍ ዋር እዩ ነይሩ እቲ ርክብ እቲ ዝብል ዘሎ። ስለምንታይ እዩ ዝብል ዘሎ? ኣብይ ኣሕመድ ኣብቲ ውዕል ናቱ ኣብቲ ርክብ እንታይ ኢሉ? ዶብና ምስ ኤርትራ ብውዕል ኣልጀርስ ዝተወሰነ እዩ ስለ ዝበለ ንመንግስቲ ኤርትራ ከሐጉስ ኢሉ ከም ዝገበሮን፣ ስለዚ ወሲድካዮ ዘለካ መሬት ንዓኻ ናይ መሬት እዩ። ብዛዕባ እንታይ መሬት እዩ ዝዛረብ ዘሎ? እቲ ክልቲአን ሃገራት ኩሉ ሰነዳተን ኣቕሪበን ኣብቲ ናይ ኢንተርናሽናል ኮሚሽን ኣርቢትሬሽን ንዳንነት ተባሂሉ ዝቆመ ኢትዮጵያ ኩሉ ዘለዋ ሰነዳት እሞ ከዓ ናይ ኣምሓራ ኤሊት ኣይኮነን ነይሩ። ንዑ ደቂ ሓቦታቱ ናይ ህወሓት ኤሊት እዮም ነይሮም ነቲ ኩነታት ዝሕዝዎ ዝነበሩ። ስለዚ ኩሉ ኢትዮጵያ ዝግባኣ ሰነዳት ሒዛ ኣቕሪባ፣ ኤርትራ ድማ ሒዛ ኣቕሪባ። ውሳነ እግባይ ዘይበሃሎ ተዋሂቡ፣ እቲ ዶብ ድማ ከም ናይ ኤርትራ ናይ ኢትዮጵያ ንፁር ዶብ እውን የለን። ስለዚ ኤርትራ ድማ ኣብቲ ልኡላዊ መሬተይ ብመሰረት ውዕል ኣልጀርስ ዝተገበረ ኣብየ ዘለኹ ኢላ። ኣብይ ኣሕመድ ድማ ካብ ውዕል ኣልጀርስ ወፃኢ ዝኾነ ሰራዊት ዝተቐመጦ እንተሎ ንትግራይ ወከልትኩም ሃቡና፣ ኣበየናይ ዓዲ እዩ ዘሎ ንገሩና ኢሎም። እቲ ኣማኻሪ ናይቲ ፕራይም ሚኒስተር እውን ከምኡ ኢሉ። ሕጂ እንታይ ዝብል ዘሎ እሱ? ንኤርትራ ሲ በቃ ዝደለኻ ግበር ብሎ ኣሎ። እንታይ ዝደለኻ ግበር? ኢንተርናሽናል ሕጊ እየ ዝኽተል ዘለኹ ይብል ኣሎ። እሱ ግን እንታይ ዝመስሎ ዘሎ? ንህወሓት ነቲ ናቱ ኣጀንዳ ደጊፉ ሲ ንመንግስቲ ኤርትራ ከነጥቅዕ ኢና ክብል እዩ ዝደልዮ ነይሩ። ብካልእ ኣዘራርባ እዚኦም ሰባት እዚኣቶም እቲ ኩሉ ዘጉርዖም ዘሎ ፅልኢ ናይ ኤርትራ ስለ ዘለዎም እምበር ዘዛርቦም ዘሎ እቲ ናይ ሑመራ ናይቲ ወልቃይት ከባቢ ናብ ክበኩም እየ ስለ ዘይበሎም እየ። ኣቢ ክበኩም እየ ክብሎም ኣይክእልን እዩ። ምክንያቱ ኣምሓራ እዮም ሒዞሞ ዘሎ፣ ምስ ኣምሓራ ውግእ ክውጅ ማለት እዩ። ስለዚ ንዓኹም ከሕጉስ ኢሉ ምስ ኣምሓራ ውግእ ክውጅ እዩ። እዚኣቶም ድማ ትግራይ ናይ ብሓቂ እቲ ቦታ ዝግብኦም እንተኮይኑ ልክዕ ከምቲ ኢትዮጵያ ምስ ኤርትራ ሰነዳታ ሒዛ ኣብ ኮርት ኣብ ቤት ፍርዲ ከይዳ ዝገበረቶ፣ እዚኦም እውን ምናልባት እቲ ቦታ እቲ ይግባና እንተኢሎም ሰነዳቶም ታሪካዊ ዶኩመንታቶም ሒዞም ክቐርብሎም ኣብ ቤት ፍርዲ ወይ ድማ ኣብቲ ውሽጣዊ ኩነታት። ንዑ እንተዘይኮይኑ ድማ ኣብይ ኣሕመድ እንታይ ኢልዎም? እቲ ህዝቢ ኩሉ በቦቱ ምስ ተመልሰ ሪፈረንደም ክገብር፣ እቲ ህዝቢ ኣበየናይ ክልል ክኸውን ይደሊ፣ ብዝሒ እቲ ህዝቢ ድማ ባዕሉ ክመርፅ እዩ። ነታ ሓቂ ነታ ክውንነት ክቕበልዋ ስለ ዘይክእሉ እንታይ ዝደሊ ዘሎ እዚ ውግእ ክጅመር እሞ ብመሰረት እቲ ውግእ ሃጓፍ ተኸቲልካ ነቲ ኩነታት ኣፈራሪስካ ነቲ ተሪፉ ዘሎ ሰብ ቀቲልካ። ምክንያቱ እታ ትግራይ ትበሃል ክልል ብጀካ እቲ ሕጂ ከይዱ ዘሎ መሬት የብላን። ሓንቲ ንእሽተይ ካብ ቀደማ ንእሽተይ እንድያ፣ ሕጂ ድማ መሊሳ እያ ፀቢባ ዘላ። ኣብ ልዕሊ ምፅባባ ድማ እቲ ስቡሕ መሬት ዝበሃል እዩ እቲ ወልቃይት ወይ ራያ ዝበሃል ዘሎ። እሱ ተኸይድዎም ብዙሕ ክሳራ ከጋጥሙ። ስለዚ እቲ ፈርፈር ዘብሎ ዘሎ ምስ ኤርትራ ድማ ርክብ የብሉን። እዚ ኩነታት እዚ ኣብ ውሽጣዊ ኩነታት ናይ ኢትዮጵያ እዩ። ግን ንኤርትራ ምዕዳም ከምቲ ቀደም ሚሳይላት ተኩሶም ብኣፎም ክብልዎ ፀንሑ ክብልዎ እዮም። ሕጂ ከምፃልኩም እየ። ኣገይን ሕጂ እውን ተመሳሳሊ ፃውዒት ናይ ኩናት እዮም ዝገብሩ ዘለዉ። በዓል እዚ ቅድሚ ሕጂ እውን ተመሳሳሊ ዘረባ ኣንፃር ኤርትራ ዝበልዎ ከምፃልኩም እየ ግዜ ተረኪብና። እቲ ኩነታት እንድሕር ደሚርካ ሪኢኻዮ ናይ ጦርነት ኣዋጅ ተጋሩ ዘለውሉ ዝተመሓላለፈሉ መድረክ እዩ ክትብል እውን ትኽእል ኢኻ። ስለዚ ብስሩ ጠሚኒ ምባል እውን ሃምለ ይፍቀድ ዝተነገረሉ እዩ። ንኣይ ደዊልኩም ካባይ ትልምኑ እምበይ ጠሚኒ ኢልኩም ክትናገሩ ይትኽእሉ ተባሂሉ ዝተነገረሉ ዲክላሬሽን ኦፍ ዋር ዝተነገረሉ መድረክ ገይረ እየ ርእየዮ ኣነ። ኣብይ ኣሕመድ ውግእ ንምኽፋት በቃ ወሲኑ እዩ ኢለ ኣምን ኣነ። ግን እሱ ወሲኑ እዩ ማለት ግን ቅድሚኡ ኢንተርቪን ክግበር ይከኣል እዩ ማለት ኣይኮነን። ክግበር ዝኽእል ነገር የለ ማለት። ብ93 ዘደናገርናካ ይኣኽለካ። 93 ባድመ ናባና ዘይተወሰነ እናሃለየ ተወሲኑ እዩ ኢልና ሳዕስዕ ኢልናካ ኢና፣ ይኣክል። ካልኣይ ናይ ኢህወደግ እና ኣብይ ክምረፁ ከለዉ ሽፈራው ሽጉጤ ይስዕረለ እዩ፣ ሽሽ በል ህዝቢ ትግራይ ኢልናካ ኢና፣ ሸዊድናካ ኢና፣ ኣታሊልናካ ኢና፣ ይኣኽሎ ምድንጋር። ሳልሳይ ንሕና ንፀላእትና ክወቅዕ ዝኽእል እኹል ዓቕሚ ኣለና። ኣብ ኢድና ዘሎ ፅዋር እውን ኣብ ልዕሊኻ ክነዝንቦ ኢና፣ ኣብ ልዕሊ ፀላእትና ክነዝንቦ ኢና ኢልና ኣብ ልዕሊ ህዝቢ ትግራይ ክዘንብ ጌርና ኢና። ህዝቢ ትግራይ ምድንጋር ይኣኽሎ። ኩሉ ነገር ብመንግስቲ ትግራይ፣ ብቤት ምኽሪ ትግራይ ክውሰን እዩ። ተዳሊ ምድንጋር ከይንገብር ንጠንቀቕ። ይኣኽሉ እቲ ህዝብና። ህዝቢ ትግራይ ኣብ ገዝኡ ኮይኑ ይነብዕ እዩ ዘሎ። ደቀይ መስዋእቲ ከፊለ እንታይ ረኺበ ኢሉ ይነብዕ እዩ ዘሎ ህዝቢ ትግራይ። ይኣኽሉ እቲ ህዝቢ። ተንበርኪኽና ይቅርታ ንበሎ ኩላትና። ኣየድሕናዮን ህዝብና። ኣብዚ እዋን ዘለና ፖለቲከኛታት ኣብ ስልጣን ዘሎ ይኹን፣ ካብ ስልጣን ወፃኢ ንቃለስ ዘለና ይኹን፣ ካሊእ ይኹን፣ ምሁር ይኹን፣ ካሊእ ይኹን፣ ንህዝቢ ትግራይ ኣየድሕናዮ። ሃየ ሃየ፣ ከመይ ከረምኩም፣ ከመይ ኮነ ጥጁእ ሓሳብኩም? ሃየ ሃየ፣ ከመይ ጸኒሑ ትትብልዎ ሰብ የለን ጥርሑ። ከመይ ጸኒሑ ትትብልዎ ሰብ የለን ጥርሑ። ኣያይ! መሬት ኣምበር ህዝባ ኣየድልየናን። ሃየ! ካባኹም ምፍጣር ሓበን ሓበን። ሃየ! ሕብሪ ዓይንኹም ደስ ኣይበለናን። ሃየ! ህዝባ እምበር መንግስታ ኣየድልየናን። ሃየ! ሃየ ሃየ፣ እንታይ ከትብሉ ከመይ ኮነ በሊዕካ ኣሉ። ሃየ ሃየ፣ እንታይ ከትብሉ ከመይ ኮነ በሊዕካ ኣሉ። እንታይ ኣሎ፣ እንታይ ዝምኽነ ሓሳባትኩም ማይ ምስ ሓቖነ። እንታይ ኣሎ፣ እንታይ ዝምኽነ ሓሳባትኩም ማይ ምስ ሓቖነ። ኲናት እኮ ባህላዊ ጸወታና። ሃየ፣ ስንና እንዳመወጽና ክናቱ ኢና። ሃየ፣ ኣብ ሓደ ረፍዲ ክንቀብረኩም ኢና። ሃየ፣ የሕዋት ኢና እኮ ሰላም ደሊና። ሃየ፣ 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 ኣብ ኩልለና ማይን ሓውን ብሓደ ዓጢቕና። ፍትሕን ተሓታትነትን ብዙሕ ኣይደፍኡን ይበሃል እዩ። ሓደ ጉዳይና እዩ፣ ገለመለ ይብልዎ እዮም። ኣብቲ ውዕል እውን ኣሎ እዩ፣ ትራንዚሽናል ጀስቲስ ኢሉ ኣቐሚጥዎ ዘሎ። እሱ ካብ ኢድ መንግስትን ውድብን ክንፅበዮ ዝግበአና ነገር ኣይኮነን። ከም ተጋሩ ንብሎ ዲያስፖራ ኣብዚ ብደንቢ ስራሕ ኣሎ። ኢንፋክት ብልፅግና ብፅዕንቶ ኣብ ትሕቲ ፕሬዠር ኮይኑ ደሊቨር ዝገብር ስርዓት እዩ። ብባህሪኡ ከምኦም ዓይነት ጨፍጨፍቲ፣ ውልቀ መለኽትን በደልትን ስርዓታት ፈትዮም ዝህብዎ ነገር የለን። ተገዲዶም፣ ኩሉ ነገር ፀቢባ ዕንቁ ኮይንዎም ኣብ ትሕቲ ክስታይ ኮይኖም እዮም ዝገብርዎ። እዚ ዝሓለፈ እንዳወግኡና እንዳጨፍጨፉና ከለና እውን ከለዉ እውን ዝነበረ እዩ። ባይ ዘ ወይ ዓለም መግለፂ ከውፅእ ከሎ እዚ ክንከልአኩም ኢና፣ ማዕቀብ ክንገብረልኩም ኢና፣ ኣጎዋ ከልኪሎምዎም። እዚ ናይ ዲያስፖራ ቃልሲ ዝተገበረ እዩ። እሱ ክንደይ ክንደይ ማዕቀባት ክመፅእ ከሎ እዩ። ሶ ኲናት ባህላዊ ፀወታና እዩ ብዝብል ፈኸራ ዝፍቀጥ ኣሉላ ሕጂ እውን ተመሊሶም ፍትሒ ከተውፅኣልና ናብ ዓለም ፃውዒት ክንገብር ኣለና እዩ ኮይኑ ዘሎ። ብሓፈሻ እቲ ኢሊት ናይ ትግራይ መትሓዚ የብሉን። እቲ ዘረባዊ ድሌታት ናቱ ወይ ከዓ እቲ ሓሳባት ናቱ፣ እታ እንኮ ትብላዕ ሓሳብ ዘላቶ ሓደ ኣብዚ ኣሎ። ቅድሚ ናብ ምኻደይ ነዚ ምስማዓዮ ድሕሪ ናብ ናይ ደንቤሳ ሞዮ ዝዓበየ ተልዕሎ ነገር እንታይ እዩ? መንግስታት ተመፅወቲ ክኾኑ እንተለዉ ካብ ድኽነት ብዛዕባ ምውፃእ ይሓስቡን። ኣብ ድኽነት ኮይኖም ንምእካብ እዮም ዝሓስቡ። ሬንት ሲከርስ እዮም ዝኾኑ፣ ክራይ ኣከብቲ እዮም ዝኾኑ እቶም መንግስታት። ብጭቡጥ ንሕና ከምኡ እዩ ዘጋጥመና ዘሎ። ሕዚ ዝኒሄናዮ ኩነታት ብኢትዮጵያ ደረጃ ካብኡ ብዝኸፍአ ደረጃ ኢና እኒሄና። ብትግራይ ደረጃ ግን ዝኩሉ ተቓሊስና ካብ ድኽነት ክንወፅእ ኢልና፣ ዝኩሉ ተቓሊስና መንነትና ኣይነድፍርን ኢልና ስሩዕ መንግስታዊ መሓውር እኳስ ክንምስርት ኣይከኣልና። ናይ ሌባ መንግስታዊ መሓውር ኢና መስሪትና ዝኒሄና። ረድኤት ዝሰርቕ፣ ንህዝቢ ዝመፀ ረድኤት ብሸሞንተ ርእሱ ድዩ ብሽዱሽተ ርእሱ ንባዕሉ ዘየሎ ንኣባላት ስድራ እናመዝገበ ክሰርቕ ዝውዕል መንግስታዊ መሓውር ኢና ፈጢርና። ምሕደራና ነዚ ይመስል። እዚ ምሕደራ እዚ ሒዝካ ህዝቢ ክረጋጋእ ይኽእል። ዝብልዎ ውድቂ ወይ ድማ ስዑር ክፈርሕ ይኽእል። ከም ዘይፈርሕ ርኢ። ንስብሓት ነጋ እኮ ኣብዚ ሒዞ ኣብ መላእ ኢትዮጵያ፣ ኣብ መላእ ዓለም እኮ ዋሪድዎ ይኮነ ድዩ? ልዕሊ ክንደይ ዝኾኑ ሰበ ስልጣናት እኮ ከም በጊዕ ጎቲቱ ኣብ ጎደናታት ኣዲስ ኣበባ ከም ለማኒ፣ ከም ተራ ዒዋላ ወይ ድማ ከም ተራ ዕቡድ እኮ ኣዚርዎም ይኮነ። ሒዞ ኣሎ። ብዲፕሎማሲ ዓይኒ ከምኡ ትብል ዲኻ? ይበሃል ዲኻ? ብመሰረቱ ይበሃል። ሻዕብያ መሬት ትግራይ ወሪሩ ሒዞ ኣሎ። ብዲፕሎማሲ ዓይኒ ከምኡ ትብል ዲኻ? ይበሃል ዲኻ? ብመሰረቱ ይበሃል ዲኻ? ንሱ ከምኡ እቲ ቋንቋ ኣሎ ድዩ ከምኡ? ድሕሪ ውዕል፣ ድሕሪ ፕሪቶርያ። እቲኦም ከዓ እንታይ እዮም ኢሎም? ኖ፣ ኖ፣ ሻዕብያ ከምኡ ኣይኮነን ገይሩ ዘሎ። ናይ ኤርትራ ሓይሊ ሒዙ ዘሎ መሬት እዩ። ውዕል ኣልጀርስ፣ ብስምምዕ ኣልጀርስ ዝተዋህቦ ዝተፈረደ ንሱ እዩ ኣብኡ ዘሎ። ስለዚ ናይ እንዳማቱ መሬት ኣይወረረን። ቀዳማይ ነገር ሻዕብያ ሒዝዎ ዘሎ ቦታታት እውን ንህዝቢ ትግራይ እዚ ንዓና ውድቀት ናይ ዲፕሎማሲ እዩ። ባእሲ ነገር ክፅሕር ነገር ምፅሓር እዩ። እዚ ስኢልካ ኣይኮነን። እንታይ እዩ ንሕና ውዕሊ ፕሪቶርያ ነናብ ገዝኦም ዝመለሶም ሓይሊ እናጎተተ መሰረቱ ኣሎ ዶ ናይ ሻዕብያ ባድመ ናይ መን ድዩ? ተፈሪዱ እኮ ኣይበለ ተፈሪዱ እዩ። ባድመ ተፈሪዱ እዩ። ባድመ እኮ ብዘይ ሄግ ናይ ሄግ ውዕል እዩ። ኣነ ከም ስራት እየ ከም ስራት ኮይነ ዘቕርበሎ። ኣይተወድአን እኮ። ኖ ኖ ዘይተወድአ ሰነድ እዩ። መን እዩ ዝፍፅሞ? ፈፃሚ መን እዩ? ኣቅርቦሞ ፈፃሚ መን እዩ ዝፍፅሞ? መለስ። መንግስቲ ኢትዮጵያ ክፍፅሞ ኣለዎ። ከመይ ገይሩ ይፍፅሞ? ከይተፈፀመ ፀኒሑ እስካዕ ሕጂ ወረ። ንምንታይ ዘይተፈፀመ ፀኒሑ? ንሱ ናይ ባዕሉ ሪዝን ይህልዎ። ሕዚ እሱ ሪዝን እንታይ እያ ሞ ሪዝን ንሱማ እንታይ መስለካ? መንግስቲ ኢትዮጵያ እንድሕር ክፍፅሞ መንግስቲ ኢትዮጵያ ፍፅሞ TPLF ማለት እንጂ መንግስቲ ኢትዮጵያ እሱ እዩ ነይሩ። ካብኡ ንሱ ናይ መሬት ዝተፈረደ ሒዙ ፀኒሑ ናብ ባእሲ እትዩ ብድሕሪኡ ኣይተፈፀመን ኢልካ ትዛረብ ንክትዛረብ እውን እኮ ንዓኻ እውን መንገዲ ከፊቱልካ። እሱ ኣይፍፅሞን እዩ። ክፍፀም እንተኮይኑ ሳልሳይ ወገን እዩ ዝፍፅሞ። ናይ ኤርትራ መንግስቲ ሓደ ኣብቲ ውዕል ኣልጀርስ ዘሎ ካልኦት 18 So ብሓፈሻ ከም ትሪእዎ ዘለኹም ተጋዳላይ ብስራት ኣማረ ኣብ ክልተ ሰለስተ ኣርባዕተ ቪድዮታት ናቱ ኣምፅአ ኣለኹ። ሪዝነብል ማለት ንኤርትራ ፈትዩ ገለ ዘይኮነስ ንነገራት ከም ዘለዎም ክገልፅ ዝፍትን ሓደ ሪሊ ብቁዕ ንጉርብትና እውን ኣድላይ ንኤርትራ ዝሕግዝ ኣይኮነን ዝዛረብ ዘሎ፣ ሓቂ እዩ ዝዛረብ ዘሎ። ውዕል ኣልጀርስ ዝደለናዮን ዘይደለናዮን ረኪብና ኢሎም ብጣቅዒትን ብሳዕስዒትን እዮም ተቐቢሎሞ ነይሮም። ሕጂ ድማ ተገምጢሎም መራሕቶም ዝተቐበልዎ ሕጂ ድማ እንታይ ይብሉ ኣለዉ? መሬትና ሻዕብያ ወሲድዎ ኣሎ። These people are delusional። ምክንያቱ እንታይ ይብሉ ኣለዉ ኣይፈልጡን እዮም። ነቲ ውዕል ናይ ኣልጀርስ ንኸይትግበር ዓንቂፉ ዝነበረ ድማ እቶም መራሕትኹም ህወሓት እዮም። ሎሚ ከዓ ካብ ፀወታ ወፂኦም ኣለዉ። ኣብይ ኣሕመድ ድማ ኣብ ስልጣን ክመፅእ ከሎ ነቶም መራሕትኹም ህወሓት ዝተቐበልዎ ከተግብሮ እየ ኣነ፣ ኣብ ቅድሚ ዓለም ተቐቢልኩሞ ኢኹም፣ ስለዚ ኣነ ንምትግባሩ ክብገስ እየ ኢልኩም። ሕጂ እውን እንተኾነ ዶብና ብውዕል ኣልጀርስ እዩ ዝኸውን ኢሉ ኣሎ። ስለዚ ካብቲ ዝበሎ ዝተቐየረ ነገር የለን። እዚኣቶም ግን ንድሕሪት ነቲ ቀደም ዝተፈፀመ ውዕል ንውዕል ኣልጀርስ ከኽብሩ ዘይከኣሉ እንድሕር ኮይኖም ንውዕል ፕሪቶርያ ከኽብሩ እዮም ኢልካ እውን ክትፅበዮም ኣይትኽእልን ኢኻ። ስለዚ ውዕል ናይ ምትግባር ውዕል ናይ ጥልያን እውን ክጥሕሱ ዝፍትኑ እዚኦም ሰባት እዚኣቶም ናይ ብሓቂ ሓደገኛ ኣተሓሳስባ እዩ ዘለዎም። ጥልያን ምስቲ ቀደም ዝነበረ መንግስቲ ኮፍ ኢሉ ዝገበሮ ኣይነኸብርን ኢና ኢሎም ንኤርትራ ወሪዶም ሒዞማ። ተዲኹም ኣለኹም እቲ ኢትዮጵያ ዝበሃል እዩ ዝብል ዘሎ። ድሕሪኡ ኣብ ውግእ ተሳዒሮም ንኣዲስ ኣበባ ኣብፂሑ ካልእ መንግስቲ ነዚኦም መንግስቲ ገይሩ ምስ ከደ ድማ ውግእ ተጀሚሩ። ካልኣይ ድማ ድሕሪ ናይ ጥልያን ንፁር ዶብ ዝነበረ ኢንተርናሽናል ኮሚኒቲ ኢዱ ኢትዩ ድማ ብቤት ፍርዲ ድማ ተኻሲሶም ሕግታቶምን ዶኩመንታቶምን ኣቕሪቦም እዚ ዶብኩም ተባሂላ ድማ ኤርትራ ውሳነ ተዋሂብዋ። ንዕኡ ኣይንቕበልን ኢና ይብሉ ኣለዉ። ሕጂ ድማ ነቲ ውዕል ፕሪቶርያ ንኸይትግበር ድማ ዕንቅፋት ይኾኑ ኣለዎም። ስለዚ መን እዩ ሓንካር ኣብዚ ኩሉ እንተሒርና እቲ ኢሊት ናይ ትግራይ ምዃኑ ካልእ ዘረባ የብሉን። So much about this። ሓንቲ ቪድዮ ክበኩም እየ ኣብዚ ለንቀነ ዘዘርከበን ድዩ ብዛዕባ ኤርትራ ፍላስፋ ክኸውን ዝፍትን ሓንቲ ቪድዮ ኣላ ኣብዚ ክዘውር ከላ ሰይዶምለይ ምናልባት ከምዚ ፅቡቕ ነገር እዩ ገይሮም ወሲዶማ። Listen to this one. There would be no Jabha and no Sha'biya. There would be no Jabha and no Sha'biya. We live in a place of love and light. Make sure anyone can take a flight. No need to walk across the desert. So ካብ ምንታይ ኮይነ ኣክት ትገብር ዘላ? ኣነ ፕሬዚደንት ናይ ኤርትራ እንተዝኸውን ነይረ ኣብ ኤርትራ ሻዕብያ ዝበሃል ወይ ጀብሃ ዝበሃል ኣይምሃለወን። ሰብ ከም ድሌቱ ፍላይ ክገብር ምኻለ፣ ኣብ ሃገሩ ዝኾነ ቢዝነስ ክገብር ምኻለ፣ like everything is simple፣ በቃ ኣብ ሓንቲ ለይቲ ምፈታሕክዎ። ፅቡቕ እንዲ ምሕላም፣ ከምኡ ምሕላም ሕማቕ ኣይኮነን። ብሓፈሻ ግን ኣብ ሪያሊቲ ዘይነብሩ፣ ኣብ ህውተታ ዝነብሩ፣ ከምቲ ንሳ ሓፍ ኢላ ቪድዮ ቀዲሓ ኣብ ኢንስታግራም ቀብዘርዘር እናበለት ትገብሮ ዘላ ሃገር ምምሕዳር ከምኡ ይመሲልዋ ዘሎ። ብዙሓት ሰባት ድማ ኣለዉ ከምዚ ዓይነት ስቕ ኢልካ ደሉዥናል ኣብ በይዝ ዘይብሉ ነቲ ታሪክ ዘየንፀባርቕ ሓሳብ ኣምፂኻ ከምኡ ክገብር ይኽእል እየ። ሕጂ ተብታዩ ኣብ ሕልሚ ስለ ዝነብር መብዛሕትኡ ሰብ ከምዚ ዓይነት ዘረባ ክውንነት ዝመስሎ ሰብ ኣሎ። መንግስቲ ኤርትራ ውራይ ኢሉ ነቲ ነገራት ክሽንክር ዝፍትን። Now let me give you some perspective። ነዚ ፈሊጣ ድሕሪኡ በዚ ናታ ምሕደራ ክቕፅል ይኽእል ዶ ነገራት ኣይክእልን ክንርኢ ኢና። Collect pennies, often ብተመሳሳሊ እውን ገለ ጸዓዱ ካብ ኤውሮጳ መጺኦም፣ ካብ ኣሜሪካ መጺኦም፣ ከም ጋዜጠኛታት ድዮም ከም ቭሎገርስ ኮይኖም ኣትዮም፣ እዛ ሃገር እዚኣ ጥቕሚ የብላን፣ ንድሕሪት ተመሊሳ እያ፣ ተጎቲታ እያ፣ ገለ መለ እዮም ዝብሉ። ሲምፕል ኮሽን። ሓደ ጥዑይ ሰብ ሕማቕ እንተርእዩ ስለምንታይ ከምዚ ኮይኑ ክብል እዩ ዘለዎ። እንታይ ኣጋጢሙ? ትሕተ ቅርጺ ናይዚ ሃገር ከምዚ ኮይኑ፣ እዚ ከምዚ ኮይኑ፣ ስለምንታይ ከምኡ ክኸውን ክኢሉ? ዋይ ዝብል ሕቶ ኖርማል ሰብ ክሓቶ ዘለዎ እዩ። ስለዚ ዋይ ኢልካ እንድሕር ሓቲትካ፣ ዋይ ኤርትራ ኢንተርነት የብላን፣ ዋይ ኤሌክትሪሲቲ ናታ ደኺሙ፣ ዋይ ናይ ባንክታት የብላን፣ ወይ ATM ስለምንታይ የብላን፣ ወይ ካልእ ነገራት የብላን፣ እዚ ኩሉ ዋላ ኣብዚ ደንበ ተቃውሞ ዘሎ መዓት ሰብ ዘርከበ እንዲ ብኣፉ ዝዛረብ፣ ንኡጋንዳ ድዩ ከይዱ ንኢትዮጵያ ምስ ከደ ኢትዮጵያ ከም ዘለዋ፣ እዚ ከም ዘለዋ፣ ከም ዘለዋ፣ ኤርትራ ስለምንታይ ዘይብላ ንዝብል እስከ ንእሽተይ Referred to as white saviors, visited Eritrea and brought back news, news to them, of no electricity, no internet, no ATMs, and other shortages. However, they never dared to mention the reasons behind these shortages. They created the shortages themselves and then blamed the government. Let me explain why these ከምኡ እውን ፖለቲከኛታት ናይ ኤውሮጳ ድዮም ናይ ኣሜሪካ እውን ተመሳሳሊ ኤርትራ ብቁጠባ ትመውት ዘላ ሃገር እያ። ፖለቲከኛታት ናይ ኣሜሪካ ከምኡ ክብሉ ከለዉ እስኪ ሓፍሪ እዮም ዝግብኦም፣ ግን ናይ ምሕፋር ዝበሃል የለን። ባዕልኻ ነቲ ሃገር ኣብ እገዳ፣ እቲ ዓይነት ናይ እገዳ እየ ክገልፀልኩም ደልየ ዘለኹ። እቲ እገዳ ባዕልኻ ጌርካዮ፣ ተገምጢልካ ነቲ ሃገር ዘይማዕበለት ክትብል ከለኻሲ ካብኡ ንላዕሊ ላግፂ የለን። ግን who cares ብዛዕባ ላግፂ ኣሜሪካ፣ ከምኡ ህወሓት ፅቡቅ ገይሮም እዮም ዝፈልጥዎ ኤርትራ። ኢትዮጵያ ATMs ክትእቱ ከላ እንድሕሪ ስዊፍት ሲስተም ተለካ ጥራይ እዩ ንሓደ ሰብ ካብቲ ኢንተርናሽናል ማኒታሪ ትራንስፈር ክትገብረሉ ትኽእል ሲስተም እንድሕር ኣውፂኻዮ ከመይ ገይሩ ባንኪንግ ክገብር ዝኽእል? ዝኾነ ቴክኖሎጂ ንኸይቱ እዚ ኻ ንሪኦ ኣለና። መጀመርያ ብሴኪሪቲ ካውንስል ደረጃ ኣጊድካያ ነርካ። ድሕሪኡ ድማ ዋላ እቲ እገዳ ናይ ኤርትራ ድማ ሶፊስቲኬትድ እዩ ነይሩ። ምክንያቱ ዝሓትት ኣካል ስለ ዘየለ፣ ቻይና ድምፂ ኣይሃበትሉን፣ ራሽያ ኣይተቃወመቶን፣ ቻይና ኣይተቃወመቶን። ኩለን እተን ሓሙሽተ ቬቶ ፓወር ዘለወን ኣይተዛረባሉን። እተን ካልኦት ኩለን ሃገራት ድማ ሕራይ ሕራይ እየን ዝብላ እዚአን እንተዘይተቃዊመን። ስለዚ ንኤርትራ ድሌትካ ክትገብር ዝቃወመካ ኣካል የለን። ድሌቶም ዓይነት እገዳ ክገብሩ ዝኽልክሎም ኣካል ኣይነበረን። ስለዚ እዩ ከምኡ ድማ ካብ 2009 ክሳብ 2018 እቲ ናይ ሴኩሪቲ ካውንስል እገዳ ክኸውን ከሎ ኣብዚ ብዲቴይል ኣምፅአኩም ነይረ። ንስኻ እንታይ ትብል? ዝኾነ ይኹን ኣካል ናይ UN ምስ ኤርትራ ርክብ ክገብር የብሉን፣ ዝኾነ ገንዘብ ናብ ኤርትራ ከሰጋግር የብሉን፣ ኣብ ዕደና ናይ ኤርትራ ኢንቨስት ክገብር የብሉን ብዝብል እዮም ተዛሪቦም ነይሮም። ብምቕፃል እዚ ጥራይ ግን ኣይኮነን እቲ ኩነታት። እዚስ ደሓን ኣይኮነን፣ እዚ ከቢድ እንድዩ፣ ግን ኪኑ ዝኸደ እዩ። ዋላ እቲ ንኣብነት ስለምንታይ ንኤርትራ ፍላይ ዘየለ እንድሕር ኢልካ፣ ኤርትራ ዝኾነ ሄቪ መሽነሪ ክትገዛ ኣይፍቀደላን እዩ። ኤርትራዊ እንተኮይንካ ኣብ ስቶክ ማርኬት ኣብ ደገ ከለካ እውን ኢንቨስት ክትገብር ኣይፍቀደካን እዩ። ኤርትራዊ እንተኮይንካ እየ ዝብለኩም ዘለኹ። ኣብዚ ኤውሮጳ እናተቐመጥካ ከለካ ኣብ ዝኾነ ፕላትፎርም ከድካ ኢንቨስት ክትገብር ዜግነተይ ኤርትራዊ በሎም፣ you're blocked። ምናልባት ብግልኹም ክርዳእኩም ስለ ዘለዎ እዩ። ኣነ ናይ ስቶክ ማርኬት ትምህርቲ ስለ ዝህብ ኩሉ ግዜ ኤርትራዊ እየ ንዝብል ኢንቨስት ክገብር ኣይፍቀዶን እዩ። ኣብ ኤውሮጳ ዝቕመጥ እየ ዝብለኩም ዘሎ። ስለዚ ኤርትራዊ እየ ትብል እንድሕር ኮይንካ ዝኾነ ፋይናንሻል ሰርቪስስ ኣይፍቀደካን እዩ። ምክንያቱ to that extent ኤርትራውያን ዜጋታት እውን ከይሳተፉ ዝእግድ እዩ። ኣብዚ ደገ ስለ ዝቕመጥ ዘለና ንደገ ገለመለ ስለ ዘለና እምበር ንኤርትራዊ ኣይፍቀደሉን ኣይኮነን። ነቲ መንግስቲ ኤርትራ ንኤርትራዊ ኣይፍቀደሉን። እዚ ድማ ከባቢ 5 ዓመት ኣብቲ ናይ ኢንቨስትመንት ንሰባት ኣብ ምሕጋዝ ስለ ዝዋፈር ተዋፊረ ስለ ዘለኹ ስራሐይ ከምኡ ስለ ዝኾነ ንብዙሓት ሰባት ክንደይ ግዜ ፀገም ዘጋጥመና እዩ። ስለዚ ኤርትራ ምባልካ እታ ሽም ምጥቃስ ካብ ብዙሕ ነገር እዩ ዘትርፈካ። Airlines were systematically denied permission to fly to Eritrea። ንኤርትራ ዝኾነ ኤርላይንስ ፍላይ ንኸይገብር፣ ኢቭን እታ ነፋሪት እንተለዋ ኤርትራ ስፔር ፓርት ክትገዝእ ከም ዘይትኽእል። ኣብ ኤርትራ ጥራይ ግን ኣይኮነን፣ ራሽያ ተመሳሳሊ፣ ኢራን ተመሳሳሊ ከምኡ የጋጢሞም ካልኦት ሃገራት እውን። ስለዚ ነተን ናትካ ማሽነሪታት እውን ክትገዝአን ኣይትኽእልን፣ ስፔር ፓርት ክትገዝኣለን ከም ዘይትኽእል። ስለዚ እንታይ ማለት እዩ? እቲ ሃገር ንኸይምዕብል ብኩሉ ነገር ኣሲርና ክንሕዞ ኣለና። እቲ እገዳ ክንደይ በሃም ግን ኣሎ ኣብዚ። ኣነ እንተዝኸውን ከምዚ እናበልካ ኣፍካ ዝሃበካ ትዛረብ ማለት እዩ። ስለዚ ነፍሲ ወከፍ ሰብ ትኽክለኛ ስእልን ሓበሬታን ሒዙ ክኸይድ ከም ዘለዎ ነዚ ክገልፀልኩም ይፈቱ። ምፍላጥ ድማ ኣገዳስነት ኣለዎ። ምክንያቱ ኣፍካ ዘዝሃበካ ስለተዛረብካ እቲ ሃገር ብኸምኡ ይምዕብል ማለት ኣይኮነን። ከምኡ እውን ኣገይን ዝኾነ ይኹን ኤርትራ ክትገብሮ ትኽእል ዲጋ ድያ ክትገብር ትደሊ፣ ናይ ፀዓት ቦታ ድያ ክትገብር ትደሊ፣ ዝገበረቶ እቲ IMF ይኹን ወርልድ ባንክ ዕዳ ወይ ከለቅሓ ወይ ዝኾነ ይኹን ሓገዝ ክባ ኣይደልን እዩ። ወርቂ ቢሻ ንምዕዳን ክትፍትን ከላ ዝኾነ ይኹን ሓገዝ ክብዋ ኣይደልዩን። በንጻሩ እቲ እገዳ ናይ UN እንታይ ዝብል፣ ዝኾነት ሃገር ዝኾነ ገንዘብ ንኤርትራ ኣብ ዕደና ናታ ኢንቨስት ንኸይትገብር ክዓፅዋ ክኽእል ኣለዎ። ናብኡ ዝገበረ ድማ እገዳ ክወርዶ እዩ። ስለዚ ኤርትራ ማዕድናታ ንኸይተውፅእ ውራይ ኢሎም ኮምፕሊትሊ ኢቭን ነቲ ናይ ዕደና ናይ ቢሻ ናይ ወርቂ ንክገብሩ ዝሓልፎ ዝነበረ ንበይኑ እዩ። ሕጂ ደሓን ካብዚ ኣርእስቲ ከይወፀና ከለና ናብዚ እስከ ንእቶ፣ ነዚ ክንርኢ ንእሽተይ። 60 ሚእታዊት ብልቓሕ እዮም፣ እቲ 40 ሚእታዊት ናቶም ገለ ዓይነት እዮም ዝብገስ ዘሎ እቲ ኩባንያ ማለት እዩ። ኣብ 2021 መወዳእታ ወይ ድማ ኣብ 2022 መጀመርያ ድማ እቲ ናይ መጀመርያ ፍርያቱ በቃ ኤክስፖርት ክገብር። እዚ እቲ ናይ ኮላሊ ብዙሕ ማዕድናት እንዲ ዘለዋ። እስከ ብዛዕባ እዚ ንእሽተይ ክንሰምዕ፣ እዚ ናይ ፖታሽ ክሳዕ ክንደይ ፖቴንሻል ኣለዎ፣ ብዛዕባኡ ከ እንታይ ክንገብር ንኽእል ናተይ ሓሳብ ክህብ እየ። ግን መጀመርያ እስከ ኣብዚኣ ለንቀነ ኤርትራ በፂሑ ዝመፀ ዝሃባ ሓበሬታ ንስማዓዮ፣ ካብኡ ክንብገስ ኢና ሽዑ። ዝዛረብ ሓደ እቲ መንግስቲ ኤርትራ እውን ቁሩብ ናይ ልቓሕ ፀገም ነይርዎ። ምክንያቱ ኣብቲ እዚ ኤናሜኮ ካምፓኒ ቁሩብ ገንዘብካ ብጉልበትካ ጥራሕ ብወርቅካን ጥራሕ ኣይኮንካን ፍርቂ ክትኣቱ ትኽእል። ምክንያቱ ገለ ገንዘብ እውን ክትህብ ስለ ዘለካ። ኤርትራ እውን እቲ ናይ ኮለሊ ካምፓኒ ኣውስትራልያ ሓቲታቶ ረክባ ኣይከኣለን። እሳ እውን IMFን ለቓሕ ስለ ዝኸልእዋ፣ ዋላ እቲ ናይ ኣውስትራልያ መንግስቲ እውን ለቓሕ ስለ ዝኸልኣ፣ ከምቲ ዝፅጉም ኣይከኣለትን። ገለ ቁሩብ ህንፃታት ሰሪሓ ንክጅምሮ በገሰት ከላ ሕፅረታት ናይ ገንዘብ ኣጋጢምዋ ነይሩ። ንእግሪ መገደይ ደሊ ኣብዚ ናይ ኮለሊ ብርኪ ንክኣትዉ ኤርትራውያን ብርክት ዝበሉ ብርክት ኣተው ኣለዉ። ምክንያቱ መንግስቲ ኤርትራ ገንዘብ ሕፅረታት መሰጋጠሞ ናብ ነይሩ። ብዙሓት ሰባት እውን ኣብኡ ብርኪ ዝኣተው ነይሮም እዮም። ኣኻሊ ነበረን ግን እቲ ብርኪ ዝነበሮ ገንዘብ በቲ መንግስቲ ኤርትራ ዝሓቶ ዝነበረ ገንዘብ እኹል ስለ ዘይነበረ ሓደ ሕፅረታት ነይሩ፣ ናይ ገንዘብ ሕፅረት ማለት እዩ። ብካልኣይ ደረጃ ሕፅረታት ገንዘብ ስለ ዝነበራ ከምቲ ዝድለ ኣይከደን። ሕጂ ግን እዛ ሲችዋን ዝተባህለ ካምፓኒ፣ ሓንቲ ዓባይ ካምፓኒ ኣብ ኣሜሪካ ፍልጥቲ፣ መንግስታዊ ፍልጥቲ፣ መብዛሕትኡ ዕደና ንመጀመርታ ግዜ ኣብዚ ናይ ኤርትራ ዕደና ቅድሚ ሕጂ ኣብ ሙሉእ ዓለም ግን መገዲ ባቡራትን ታነላትን ትሰርሕ ዝነበረት ኣብ ሙሉእ ዓለም ፍልጥቲ ካምፓኒ እያ። ዋላ ፕረዚደንት ኢሳያስ እውን ከይዱ ኣብ ኤርትራ ብመካይን ከምዚ ናይ ቢሻ እቲ ፖታሽ ንኸተውፅእ ጸጋሚ ስለ ዝነበረ፣ ሕጂ መንግስቲ ኤርትራ ኣብቲ ዝተባህለ ወደብ ናብ ኣንፊለ ናብኡ ንክኸይድ መገዲ ድሮ ምስኣ ተዘራሪቡ ኣሎ። ስጋብ ሕጂ ግን እቲ መስርሕ ኣይተጀመረን፣ ግን ክሰርሕ ከም ትኽእል ብባቡራት ጌርካ ክጓዓዝ ከም ዘለዎ እዚ ምስታ ናይ ካምፓኒ ኣብ ቻይና ከይዱ ከሎ ድሮ ተዘራሪቡ እቲ ጉዳይ ኣብ ማለት እዩ። ሕጂ ብማካይን ከምዘን ክንሪአን ሶ ከምዚ ንሪኦ ዘለና እቲ ቁሩብታ ድምፂ ትቆራረፅ ነይራ። ሓውና ክብሮም ዝገበራ እያ ነይራ። ኣብዚ ቀረባ እዋን ዝነበረት እያ። ኬድኩም ኣብ ኣፍኣበት ሚድያ ኬድኩም ክትሪእዋ ትኽእሉ ንምሉእ ትሕዝቶ ናታ። ናይዛ ቪድዮ እዚኣ ኣበይ ኣሎ መሲልኩም? Let me give you፣ ኣብ ኣፍኣበት ሚድያ ዝብል ኬድኩም ክትረኽብዎ ትኽእሉ ኢኹም እቲ ትሕዝቶ ናይዛ ቪድዮ። ካብኡ ድማ ርኢኹም ሰፖርት ግበሩ ከምዚ ዓይነት ሓበሬታ ክመፅእ ከሎ። ንቐፅል። መንግስቲ ኤርትራ ዝኣክል ባጀት ከም ዝሰኣነ ኣብቲ ዝደልየሉ ዝነበረ፣ እዚ ከዓ መጀመሪኡ ኣይኮነን። ወርልድ ባንክ፣ IMF እናሓገዘን እውን ገንዘብ ዘይረኽባ ሃገራት ብዙሓት እየን። ስለዚ ኤርትራ ዋላ እኳ ነቲ ፕሮጀክት ናይ ምዕባለ ክትገብሮ እንተፈተነት፣ ብፍላይ እዚ ናይ ኮላሊ ፖታሽ ፕሮጀክት ብዙሕ ፖቴንሻል ዘለዎ፣ ኣብ ዕዳጋ ድማ ተደላዪ ዝኾነ፣ ኣብ ቀረባ ብቐሊሉ ክወፅእ ዝኽእል፣ ብዙሕ ፀጋታት ንኤርትራ ከምፅኣላ ዝኽእል ናይ 200 ዓመት ፖቴንሻል ናይ ዕደና ክኸውን ዝኽእል እዩ። ምስ ካልኦት ናይ ካልኦት ሃገራት እዚኣ እስከ ንስማዕ እያ ንእሽተይ። ክፀብብ እዩ ማለት እዩ። እቲ ናትካ ትረኽበሉ መክሰብ ክንእስ እዩ ማለት እዩ። ካልኣይ ኮስት ኦፍ ፕሮዳክሽን ናቱ እንድሕር ፔትሮል ንውሽጢ ኣቲኻ ኢኻ ተውፅኦ፣ ሓደ ተውፅኦ። ኣብ ናይ ካናዳ ድዩ ገለ ኣሎ፣ 1200 ገለን ሜትሮ ንውሽጢ ኣቲኻ ኢኻ ተውፅኦ። ናይ ዓዲ እንግሊዝ ኣሎ፣ ዳርጋ 1400 ሜትሮ ንውሽጢ ኣቲኻ ኢኻ ተውፅኦ። 1 ኪሎ ሜትር ዳርጋ ማለት እዩ፣ ሓደ ገለን ፈረቓን ኪሎ ሜትር ንውሽጢ ኣቲኻ። ሕጂ እዚ ካብ ውሽጢ ኣቲኻ ክተውፅእ ተኾንካ ብዙሕ ናይ ኮስት ኦፍ ፕሮዳክሽን ናይቲ ናይ ምፍራይ ተውፅኦ ባጀት ብዙሕ እዩ ክኸውን ማለት እዩ። ስለዚ ተዛማዲ ሲ ብዙሕ ክውዳእልካ እዩ። ኮስት ኦፍ ፕሮዳክሽን ናቱ እንድሕር ብዙሕ ኮይኑ ከዓ ናብ ዕዳጋ ክትሸጦ ከለካ ከዓ ክኸብር እዩ፣ ወይ ከዓ እቲ ናትካ ማርጂን ክፀብብ እዩ ማለት እዩ። እቲ ናትካ ትረኽበሉ መክሰብ ክንእስ እዩ ማለት እዩ። ኩሉሌ ግን ፍሉይ ዝገብሮ 16 ሜትሮ ኣብታ ላዕሊ እዩ ዘሎ። ሕጂ እዚ ኦፕን ካት ዝብልዎ ናይ ማይኒንግ ሲስተም። ሶ ከምዚ ትሪእዎ ዘለኹም ዓብዪ ፖቴንሻል ዘለዎ ናይ ዕደና ቦታ ኢና ንዛረብ ዘለና። ኤርትራ ድማ ብዙሕ ፀጋታት፣ ብዙሕ ተደላይነት ዘለዎ ማዕድናት ዘለዋ ቦታ እያ። ኣብዚ ድማ እዩ እቲ ህዝቢ ዝያዳ ክዋሳእ ክኽእል ዘለዎ። ኣብ ደገ ዘለና ሰባት ከም ብግሊ ብርኪ ናይታ ካምፓኒ ገለ መለ ብምግዛእ ጥራይ ዘይኮነሲ ሓደ ናይ ኩልኻ ግሩፕ፣ ብፍላይ ዓቕሚ ዘለዎም ሰባት፣ እዛ ቪድዮ እዚኣ ንኣብነት ሓደ 50,000 ሰብ ተርእይዋ፣ ካብዚኦም 50,000 ድማ 10,000 ዝኾኑ፣ ብውሕዱ 10,000 ኢንቨስት ክገብሩ ዝኽእሉ ሰባት ተተረኺቦም፣ እሞ ኸዓ ኣብ ካልእ ቻነላት ከምዚ ጌርና ሓደ let's say ሓደ 50,000 ሰባት እንድሕር ኣኪብና 20,000 ከውፅኡ ዝኽእሉ እንድሕር ኮይኖም፣ እዚ ገንዘብ እዚ ናብ ቢልዮን ገፁ ክኸይድ ዝኽእል ገንዘብ እዩ። ነታ ሃገር ድማ ሓንቲ ናይ ዕደና ቦታ ዘይኮነስ ክልተ ሰለስተ ዓይነት ናይ ማዕድናት ቦታ ክገብረላ ይኽእል። ስለምንታይ ኣብ ማዕድናት ከተተኩር? ምክንያቱ ማዕድናት ተሸይጡ፣ ሓደ ማዕድን ክተውፅእ ከለካ ብዙሕ ሰራሕተኛ እዩ ዘድልዮ እቲ ፕሮጀክት። የስ፣ ናይ ደገ ክኢላን ማሽነርን ከድልዮ እዩ፣ ግን ንሳቶም ካ ንረብሓ ኢሎም ኣብ ውሽጢ ዓድኻ እዮም ኢንቨስት ዝገብሩ ዘለዉ። ካልኣይ ድማ እቲ ማዕድናት ደገ ምስ ከደ ናይ ወፃኢ ሸርፊ ከምፃልካ እዩ። ኤርትራ ድማ እቲ ካምፓኒ ኤንማኮ ዝበሃል ናይ ኤርትራ ኮርፖሬሽን ኢዱ ክእቱ ይኽእል፣ ኤርትራውያን ዜጋታት ድማ ኢዶም ይእትዉ፣ እቲ ናይ ወፃኢ ካምፓኒ ድማ ኢዱ ይእቱ። ምስ ግዜ ድማ በቲ ዝተረፈ ካፒታል ጌርካ እውን ከምዚ ዓይነት ማዕድናት እዩ ክወፅእ ዝኽእል ካብዛ ትካል እዚኣ። እስከ ደሓን ናተይ ሓሳብ ክብ ክፍትን እየ። ቅድሚኣ ግን ሓንቲ ብዚኣ ለንቀነ ብዛዕባ እቲ ዝግበር ዘሎ፣ ክግበር ተሓሲቡ ዘሎ፣ I know ኩሉ ግዜ ሸበድበድ ከም ዘብለኩም፣ ግን ሓደ ሓደ ግዜ ከዓ ብዙሕ ትሕዝቶ ኣለኒ፣ ብዙሕ ሓበሬታ ስለ ዘሎ ካብ ኩሉ ጥዕም ጥዕም ክነብል ከዓ ይደሊ እየ። እንተበዚሑ እውን ስለ ደሰልቹ እቲ ሓበሬታ ሕፅር ሕፅር ዝበለ ክፋል ክንወስድ ኣለና። እስከ ብዚኣ ከዓ ንስማዕ። ስለዝኾነ ኣዝዩ እዋናዊ እዩ እየ ክብል ዝደሊ ኣነ። ኦኬ ዳንኤል፣ ኣብኡ ከለካ ክትቅፅል ምናልባት እታ ሕቶ ከም ዘላታ ኮይና፣ እቲ more like elaborate ንምግባር እንታይ እዩ ጉዳይ እሱራት ዝምልከት ሃገራዊ ዕርቂ ምናልባት መንግስቲ ከም ኣጀንዳ ኣለዎ ዶ የብሉን ዝብል ካልእ ሕቶ እዩ። ግን ኣድላይ ድዩ ኣየድላይን ዝብል እውን ከም ዘተ እዚኦም ነገራት እዚኦም ስለ ዘለዉ እዩ። ከም ከምዚ ማለቶም ኢልና ደፊርና ናይ እታ ኣብ መንጎ ኣትያትን እምበር ብዛዕባ እቲ ናይ ኮንፈረንስ ኣብ ወርሒ 7 ክግበር ዝሕሰብ ዘሎ እዮም ዝዛረቡ እዚኣ። እስከ ዳንኤል ምናልባት ከምዚ ማለቶም ኢልና ደፊርና እዚኦም ዝገብሩ ዘለዉ እዚ እቲ ፕላን ክንብል ኣይኮና። ዋላ ብዛዕባ እዚ ተመዲቡ ዘሎ ናይ International Conference for Eritrean Studies ከማን ናቱ ወከልቲ ኣለዎ። ግን እንታይ ኢና ንርኢ ዘለና ኢና ንሕና ካብቶም ሃገር ሲ ቅድሚ ኩሉ ሃገር ትሃሉ፣ ድሓር ከዓ ካብ ዓሚ ቅድሚ ዓሚ ጀሚርካ ከዓ ኣብ ሓድሽ ምዕራፍ ንኣትወሉ ዘበን እናተቀራረበ መፅእ ኣሎ። ምናዳ ምናዳ እዚ ናይ ወያነን ተፃብኦታትን እንዳተወደተ መፅኡ ሓድሽ ምዕራፍ ሓድሽ ሃዋህው ኢና ንኣቱ ዘለና ኢና ንብል ዘለና ማለት እዩ። ሕጂ እቲ ተወንዚፉ ዝፀንሐ ኤናዩ ገለ ኢልካ ሕራይ እዚ ከዓ ክዝከር ኣለዎ ኢልካ ክዝከር ምድላዩ ብጣዕሚ ፅቡቅ፣ ግን ከም ሃዋህው ጌርና ተሪእናዮ ብጣዕሚ ፅቡቅ እዩ ማለት እዩ። ዋላ ኣካል ናይዚ ዝበሃል ዘሎ ኢንተርናሽናል ኮንፈረንስ ኣይኹን ዳ እምበር እቲ ናይ ቅነ ሕጊ ኢሎ ቅድሚ 2 ዓመት ድዩ ድሕሪኡ እውን ተደገመ ገለ ሕጂ ንኣብነት ምልክታት ናይ ናብቲ ሕጋውነት ናብቲ ንደልዮ ዘመላኽት ስለ ዝኾነ ኣካል ናቱ እዩ ማለት እዩ። ጥልቕ ኢሉ ንዝረኣያ ከዓ ዋላ ብዛዕባ እዛ ኣጀንዳ ወይ ከዓ እቲ ፃውዒት ዘሎ ከም ፅሑፍኩም ኣብዚ ናብዚ ናብዚ ከተቕርቡ ትደልዩ ሃገራውያን ኤርትራውያን፣ by the way ሃገራውያን ክብል ከለኹ ኤርትራውያን ብዓቢኡ ዋላ ዘይ ኤርትራውያን ንኩሉ ዝምልከት እዩ። ንፅባቐ ኤርትራ ወይ ከዓ ንኤርትራ ዝምልከት ሓሳባት ከተቕርቡ ትደልዩ ኢልካ ዝዕደም ዘሎ ሕጂ ሓንቲ ካብተን ብዙሕ ኣርእስታት እንድዩ ሳጀስትድ ኮይኑ ዘሎ ኣብዝን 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 ከተቕርቡ ዝበሃል ዘሎ law and governance ዝብል ኣሎ። ጀስት ነዛ ሕቶኻ ንምቕራብ ማለት እዩ። ተጋጊርካ law and governance ማለት ካብዛ ታሕቲ ጀሚርካ ራብዐይቲ ገለ ዘላ ሕጂ ናብ ፍትሒ ዶ ናብዚ ንደልዮ ናይ ቀዋማዊ መገዲ ዶ ገለ ከፀጋግዕ ደለ law and governance ብትግርኛ ተተርጒምካየን ሕግን መንግስትን ማለት እዩ። ሕግን መንግስትን ከዓ ሕገ መንግስቲ ማለት እዩ። ስለዚ ትርእስታት ካብኡ ሃድም ኣይኮነን፣ ናብኡታት ዝፀጋጋዕ እውን ኣለዎ ክብል እየ ደልየ። ካብኡ ሓሊፉ እንታይ ክብል ደሊ፣ እዚ ሲ ናይ ሃገር ቀዳምነት ከሎስ ሕጂ እታ maybe እታ ሽም ዓለም ለኻዊ ብዛዕባ መፅናዕቲ ኤርትራ እንተኢልካ ሲ እቲ ሽሙን ሓንሳብ ከምዚ ካብ ጉዳይ ርእሲ ኤርትራ ዝወፃኻ ድጥዕም ገለ፣ ግን እቲ ሕመረቱ ብዛዕባ ኤርትራ ገለ። ስለዚ ብሕፅር ዝበለ እንታይ ክብል ደሊ፣ እቶም ነዚ ዘበጋግሱ ዘለዉ 2016 ምስ ገበርዎ እውን ተወንዚፉ ፀኒሑ። ብዙሕ ኣይተረዳእኒ፣ እቲ ኣብ መንጎስ ጎኒ ጎኒስ ክግበር ይኽእል ነይሩ ክሳብ ዘለናዮ፣ ግን ደሓን ምምላሶም ከዓ ሓጉሰካ። ሕጂ 2024 ናብኡ ምብርባሩ ገለ ንሶም በቲ ናይ ሃየር ኤጁኬሽን ድዩ ገለ ተመወለ እዩ ዝመስል ዘሎ እቲ ኣገባቡ። ስለዚ ዜሮ ዜሮ ትሕቲ መንግስቲ ኤርትራ እዩ ማለት እዩ። ሕጂ እቲ መንግስቲ እዘን ኣርእስቲታት ኣብዚ ዝዛረበን ዘለዋ ዝዕድምዎ ዘለውስ እቲ መንግስቲ እውን ኣተኩሩ ናብኡ ክገብር ደልዩ ኣሎ ኢልና እንተወሲድናዮ ሓደ። ካብዚ ወፃኢ ከዓ ኣብዚ ኣብ ዜናታት ድዩ ካልእ ዝዝረብ ዘሎ፣ ዋላ ኣብ ሓዳስ ኤርትራ እውን ኣብቲ ሓተታ ድዩ ኣብቲ ገለ ክወፅእ ከሎ ናይዚ ሓደሽ ምዕራፍ ኣቲናዮ ዘለና ዝብል ምልክታት ኣብቲ ከምዚ ዳርጋ ብድፉን ስኒ ሕረስ ሓረስታይ ስራሕ ድዩ ሸቃላይ ገለ ዝበሃል ሸቅል ሸቃላይ ዓይነት ተምሃር ተምሃራይ ድዩ ኣይደነ ሕውስውስ ኣቢለ ኣለኹ፣ ናብኡ ዓይነት ንኣቱ ኣለና። እቲ ደገ ዘሎ ህዝብና ከዓ ዝኣትወሉ ዓዱ መንፈስ ንሰድድ ኣለና ዝብል ምልክታት ኣሎ። ስለዚ ንኩሉ ጥምር ኣቢሉ ዝረኣየ of course ሓድሽ ምዕራፍ ክበሃል ይኽእል እዩ። ኤርትራ ዘቐደመ እዩ ብዛዕባ ጉዳይ ናይ ኤርትራ እዩ። ንሕና ከዓ ከምቶም ኣብቲ So ብዛዕባ እታ ኮንፈረንስ ወርሒ 7 ትግበር ኣብ ኤርትራ ተባሂላ ዘላ ብዛዕባ እዮም ዝዛረቡ ዘሎ። ብዙሕ ነጥብታት ምሁራት ናይ ኤርትራ ፅሑፋቶም ከቕርቡ እዮም ዝዕድሙ ዘለዉ። ስለዚ ብዛዕባኡ እንታይ እንታይ ክህሉ ከም ዝኽእል፣ እንታይ ኣገዳስነት ክህልዎ ከም ዝኽእል እዮም ዝኽእሉ። ብሓፈሻ ግን ኣብ ከምዚ ናይ ዕድና ፕሮጀክት ኣነ ንመንግስቲ ኤርትራ እዚኣ ክፋል እዚኣ ዋላ ቆሪፅኩም ናብኡ ሸር ክትገብርዋ ትኽእሉ። ቻለንጅ ኣለኒ ንመንግስቲ ኤርትራ፣ ኤርትራውያን ኢንቨስት ክገብሩ ኣብ ዓበይቲ ፕሮጀክታት ብሕጂ ክስራሕ ዝኽእል ናይ ዕደና ድዩ ናይ ካልእ ነቲ ቁጠባ ዓብዪ ኣብ ምብርባር ዓብ ኣበርክቶ ክገብር ዝኽእል፣ ኢንካም ከምፅኣሉ ዝኽእል ነቲ ቁጠባ ኣብ ከምኡታት ከም ፕሮጀክት እንድሕሪ እቲ መንግስቲ ገይሩ ንሕና ድማ ፕሮሞት ክንገብሮ ንኽእል። ኣነ ብዓቕመይ ካብ 10,000 ክሳብ 100,000 ዘሎ ሬንጅ ኢንቨስት ክገብር ኣብቲ ፕሮጀክት I am very ready። ንነብሰይ ክነግር ዝኽእል ነፍሲ ወከፍ ሰብ ነዚ ቻነለይ ዝኽተል ድማ መዓስ እዩ ክግበር እዚ ምስቲ ዘሎ ኩነታት ናይቲ መንግስቲ ርኢና ክንዘራረበሉ ኢና። ብሓፈሻ ግን እንታይ ኢና ክንርኢ ዘለና? እቲ ኩነታት ንዓና ዝፅበ ምዃኑ ካብ ካልኦት ካብ ስዑድያ ይኹን ካብ ቻይና ይኹን ካብ ራሻ ይኹን ካብ ጥልያን ይኹን ካብ ኣሜሪካ ክመፀና ዝኽእል ሓገዝ ከም ዘየለ እቲ ክግበር ዝኽእል ብኤርትራውያን፣ ኤርትራ ድማ ናይቲ ዕደና ናይ ወርቅን ናይ ገለን ተመክሮ ገይራ ስለ ዘላ ከመይ ጌርካ ምስ ኮርፖሬሽናት ናይ ቻይና ገለ ክፋል ንሶም ክኣትዉ ክእሉ፣ ንሕና ድማ እቲ ካፒታል ባዕልና ኮንትሪቢዩት ክንገብሮ ንኽእል፣ ከነበርክቶ ንኽእል። እዚ ድማ ንኤርትራውያን ደገ ዘለዉ፣ ዲያስፖራ ዘለዉ፣ ኣብ ኣፍሪቃ ዘለዉ፣ ኣብ ካልእ ብዙሓት ፅሒፍኩምለይ ኣለኹም። ተኣኪብና ቦርድ ናትና ኣቑምና፣ እቲ ቦርድ ናትና ድማ ሓደ ትራስት ፋንድ ምናልባት ኣበይ ክግበር ብኢንተርናሽናል ካረንሲ ክቕበል ዝኽእል ፋንድ ገይሩ ከም ፕሮጀክት ናብቲ ፕሮጀክት ነፍሲ ወከፍ ሰብ ብዓቕሙ። ሕጂ ኣነ ናተይ ከም ሪያሊስቲክ ኮይነ ክሪኦ ከለኹ ነፍሲ ወከፍ ሰብ 50 ቅርሺ 100 ቅርሺ ክሰደሉ ዝኽእል ኩነታት ክኸውን ኣይክእልን እዩ። ዕብይ ዝበለ ኢንቨስትመንት እዩ ክኸውን ዝኽእል። ስለዚ 5,000 ድዩ ገደብ ክትገብረሉ ትኽእል፣ 5,000 ድዩ 2,000 ድዩ ወይ ከዓ ብፍላይ ድማ ኣብቲ መጀመርያ ዋላ ዓበይቲ ኢንቨስተራት ክኣትውሉ ዝኽእሉ 50,000 ድዩ 100,000 ድዩ ዋላ ልዕሊኡ እውን እንተኾነ እንተተገይሩ በበብርክኻ ስለ ዝኾነ እዚ ገንዘብ እዚ ኣብ ሓደ ባንክ ተኣኪቡ ልክዕ ኤርትራ ምስ ካልኦት ኢንቨስተርስ ክትላዘብ ከላ ካልኦት ኣውፈርቲ ክትደሊ ከላ ናብ IMF ድዩ ናብ ወርልድ ባንክ ድዩ ክትደሊ ኤርትራ ብዓቕማ ከተበርክት ትኽእል። እቲ መንግስቲ ማለት እዩ ብዓቕሙ ብርኪ ኣለዎ። ኤርትራውያን ዜጋታት ድማ ብርኪ ናቶም ይኣትዉ፣ እቶም ፎሬን ኢንቨስተርስ ከዓ ይመፁ። ስለዚ ናይ ኤርትራ ድማ ነቲ ሃገር ንቕድሚት ንክትከይድ መንእሰያት ኤርትራ፣ ኢንጂነራት ናይ ኤርትራ፣ ካልኦት ሰራሕተኛታት ኤርትራ ዕድል ናይ ስራሕ ንክረኽቡ ዓብዪ ኣፍ ደገ ክኸፍት ይኽእል። እቲ ኣታዊ ድማ በብመንፅሩ እቲ መንግስቲ እቲ ሃገር በብዓቕማ ክትረክብ ትኽእል። ኣብ ከምዚ ድማ ኩሉ ሰብ ክሓስበሉ ዘለዎ እዩ። ሎሚ ድዩ ክግበር፣ ድሕሪ ወርሒ ድዩ፣ ድሕሪ 2 ዓመት ድዩ፣ ድሕሪ ዓመት ድዩ ብዘየገድስ፣ እቲ ሓሳብ ግን ክንደፍኣሉ ከም ዘለና ኣነ እውን ከምዚ ዓይነት ሓሳባት ብፍላይ ድማ እቶም ግዱሳት ኤርትራውያን ኣብቲ ኮንፈረንሳት ትገብርዎ እዚ ነገራት እዚ ከም ኣጀንዳ ክኸይድ ኩሉ ሓደ ሰብ ክገብሮ ወይ ንሕና እቶም ኣብ ሚድያ ስለ ዘለና ስለተዛረብና ኩሉ ክንገብሮ ንኽእል ማለት ኣይኮነን። ካልኦት ሰባት ብቅዓት ዘለዎም ኣለዉ ነዚ ነገር እዚ ድራይቭ ክገብርዎ ዝኽእሉ። ኣብዚ ድማ ኩልና ኢድና ክንሕውስ ይፅውዕ ማለት እዩ። ናተይ ከም ክፋል ናይ ዩቱብ ናተይ ድማ ኣነ እውን so እንታይ ክንገብር ኢና ሕጂ? ነዛ ቪድዮ ላይ ሎሚ ኣብዚ ክውድየ። ፕሊስ ላይክ ግበሩ፣ ሰፖርት ግበሩ፣ ናብ ካልኦት ኣበፃፅሕዎ። እዚ ሓሳብ እዚ ድማ ነፍሲ ወከፍ ሰብ ብግሊ ክሓስበሉ ዝግባእ እዩ። ኤርትራ ብዙሕ ፀጋታት ኣለዋ። ነፍሲ ወከፍ ድማ ኣብቲ ምዕባለ ናይቲ ሃገር ኣበርክቶ ክገብር ይኽእል እዩ። ካብ ካልኦት ተማሂርና ንሃገርና ንቁጠባና ንምእላይ ነቲ ሃገር ካብ ዘላቶ ናብ ዝለዓለ ጥርዚ ክንወስዳ ናይ ካልኦት ኣብ ደገ ናይ ኣሜሪካ ናይ ቻይና ሓገዝ ዘይኮነ ናይ ኤርትራዊ ዜጋ እዩ ዝያዳ ተደላይ። ስለዚ ነፍሲ ወከፍ ድማ ብግድዩ ኣብዚ ጉዳይ እዚ ክሳተፍ ካብዚኦም ክንመሃር እናበልኩ ምዝያ ለበዋ ክገድፈኩም። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን መዓስ ኮይኑ ዋዛ ተፋሪካ ዲኻ ብብረት ምፍራስ ስዒርካዮ ዲኻ ብውሽጢ ብደገ ሓቂ ናትካ ዓቢ ኣነ በለ ሓቂ ኣንታ ሓደ ልቢ ኩሉ ናትካ ዓቢ የብሉን ኣበሳ ጓዝ ከመንበሳ ኣንታ ኤርትራዊ ጸበባ።